ዓለም ካብ ምሳኻ ምንባር። ሃሌሉያ። ብሽም የሱስ ክርስቶስ ጉባኤና ክንጅምር ኢና። እግዚኣብሔር ይመስገን። ካብኡ ስለ ዝኾነልና እግዚኣብሔር ይመስገን። ምሕረቱ ኣብ ልዕሌና ዓቢ ስለ ዝኾነ፣ ነዛ ዕለት እዚኣ ክንሪኣ ድማ ጎይታ ስለ ዝረዳእና ክብሪ ንስሙ ይኹን። እግዚኣብሔር ይመስገን። እስኪ ኣሕዋተይ፣ ሃሌሉያ፣ ኩላህና ኣብ ዘለናዮ ሃሊና እግዚኣብሔር ይመስገን። እቲ ዝገርም ኣምላኽና ግዜን ቦታን ሰዓትን ኣይድርቶን እዩ ንእግዚኣብሔር። ሃሌሉያ። ስለዚ ኣብታ ዘለናዮ ኮይንና እግዚኣብሔር ይመስገን። ሃሌሉያ። ንጎይታ ክብሪ እስኪ ንሃቦ። ሃሌሉያ። ሃሌሉያ። ተመስገን። እስኪ ተመስገን ንበሎ ንእግዚኣብሔር። ሃሌሉያ። ብዙሓት ሰባት ነዛ ዕለት እዚኣ ተመንዮም ክርእይዋ ዘይረኣይዋ ብዙሓት እዮም ኣሕዋተይ። ነዚ እንዳሓሰብና ንጎይታ እስኪ ነኽብሮ። ሃሌሉያ። ብዙሓት ሰባት ገሊኣቶም ድማ ብስቅያት ዝሓልፍዋ ከዓ ብዙሓት እዮም። ብጥዕና ንእግዚኣብሔር ከነምልኽ ጸጋ ሂብና እግዚኣብሔር። ሃሌሉያ። ሃሌሉያ። ተመስገን የሱስ። ክብሪ ንዓኻ ይኹን እግዚኣብሔር። ሃሌሉያ። ክብሪ ንዓኻ ይኹን መንፈስ ቅዱስ። ሃሌሉያ። ኣብ ባህ ዘብል ዕጻ በጺሕኒ፣ ኧረ ግሩም ርስቲ መጺኡኒ። ነቲ ዝምዕደኒ እግዚኣብሔር ይባርኾ ኢሉ። ሃሌሉያ። ኣብ ባህ ዘብል ዕጻ ዝበጽሓና ሰባት ብኽእለትናን ብሓይልናን ዘይኮነስ ካብ ጸግኡ ካብ ምሕረቱን ዝተላዕለ እግዚኣብሔር ይመስገን። ሃሌሉያ። ሃሌሉያ። ተመስገን፣ ተመስገን። ተመስገን ኢየሱስ፣ ተመስገን። ተመስገን እግዚኣብሔር፣ ተመስገን። ተመስገን ኢየሱስ፣ ተመስገን። ሃሌሉያ። ኢየሱስ ንዓኻ ዝረኸብኩላ መዓልቲ ትኹን ብርኽቲ። ጎይታ ንዓኻ ዝረኸብኩላ መዓልቲ ተባረኽ፣ ተባረኽ፣ ዘላለም ትባረኽ። የሱስ ንዓኻ ዝረኸብኩላ መዓልቲ ተባረኽ፣ ትባረኽ፣ ትባረኽ፣ ትባረኽ። መመሊሰ ክባርኻየ፣ መመሊሰ ክባርኻየ፣ ደጋጊመ ክባርኸካየ፣ ደጋጊመ ክውድሰካየ የሱስ። ጎይታ ንዓኻ ዝረኸብኩላ መዓልቲ ትኹን ብርኽቲ። የሱስ ንዓኻ ዝረኸብኩላ መዓልቲ ትኹን ብርኽቲ። ሃሌሉያ። ንጎይታ ዝረኸብናላ መዓልቲ ከመይ ግርም። ሃሌሉያ። ከመይ ዝበለት። ሃሌሉያ። ብርኽቲ መዓልቲ እያ። እግዚኣብሔር ይመስገን። ካብ ድቕድቕ ጸልማት ናብ ዘገርም ብርሃን ሰገርናላ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ኣሜን። ሃሌሉያ። ጎይታ ንዓኻ ዝረኸብኩላ መዓልቲ ትባረኽ፣ ትባረኽ፣ ዘላለም ትባረኽ። የሱስ ንዓኻ ዝረኸብኩላ መዓልቲ ትባረኽ፣ ትባረኽ፣ ዘላለም ትባረኽ። ዝረኸብኩላ ዘብኩላ መዓልቲ ትኹን ብርኽቲ። ምሕረቱ ተዘየብዝሓልና፣ ጎይታ እንተዘይጽውዓና፣ ኣበይ ምሃለና ኔርና? ሃሌሉያ። እግዚኣብሔር ግን ምሕረቱ ሳህሉ ንዘለኣለም ዓብዪ እዩ። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ሃሌሉያ። ኣሜን፣ ሃሌሉያ። ሃሌሉያ። ተመስገን እግዚኣብሔር። ንባርኸካ ኣለና ጎይታ፣ ክብሪ ልዕል በል። ንስምካ ልዕል ነብሎ ኣሎና ኣቦ፣ ከማኻ ዝበለ ኣምላኽ የለን እሞ እግዚኣብሔር ንሰግደልካ ኣለና። ብሽም ኢየሱስ ክርስቶስ እዚ ዕለት እዚ ስለ ዝሃብካና ተባረኽ። ብምሕረትካ ስለ ዝሰሓብካና፣ ሃሌሉያ። እግዚኣብሔር ብረድኤትካ ስለ ዝሰሓብካና፣ እግዚኣብሔር ካብቲ ዝመጽእ ቁጥዓ ከነምልጥ እግዚኣብሔር ብምሕረትካ ስለ ዝሰሓብካና ተመስገን። ክብሪ ንህበካ ኣለና ናይ እስራኤል ቅዱስ እግዚኣብሔር። ምሕረትካ ዓብዪ እዩ ኣብ ህይወትና። ምሕረትካ ዓብዪ እዩ እግዚኣብሔር ኣምላኽ ኣብ ናብራና፣ ኣብ ውሉድና እግዚኣብሔር። ምሕረትካ ዓብዪ እዩ ኣብ ዘመንና እግዚኣብሔር ኣምላኽ። ሃሌሉያ። ኢየሱስ ሃሌሉያ። ምሕረትካ ዓብዪ እዩ። ምሕረትካ ዓብዪ እዩ። ምሕረትካ ዓብዪ እዩ። ምሕረትካ ዓብዪ እዩ። ሃሌሉያ። ኦ ኢየሱስ፣ ምሕረትካ ዓብዪ እዩ። ምሕረትካ ዓብዪ እዩ። ምሕረትካ ዓብዪ እዩ። ሃሌሉያ፣ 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 ሃሌሉያ። ስምካ ይባረኽ እግዚኣብሔር። ስለቲ ውዕለትካ እግዚኣብሔር ንውድሰካ ኣለና። ስለቲ ዝገበርካልና ጎይታ የሱስ ሃሌሉያ ነመስግነካ ኣለና። ብሽም የሱስ ክርስቶስ ኩሉ ስግደት ንዓኻ ይኹን፣ ኣምልኾ ኩሉ ንዓኻ ይኹን እግዚኣብሔር። ካብ ምሕረትካ ዝተላዕለ ምፍታሕ ክኸውን ብሽም የሱስ ክርስቶስ እጽሊ ኣለኹ። ብጎይታ ብኢየሱስ ክርስቶስ ስም ሃሌሉያ። ንነፍሲ ወከፍ ሰብ እግዚኣብሔር ኣምላኽ ሃሌሉያ። ብመስኮት ኮይንዎ እግዚኣብሔር ዝከታተል ዘሎ ይኹን ብኣካል ዘለዎ እግዚኣብሔር ብኢየሱስ ክርስቶስ ስም እግዚኣብሔር ምትንካፍ ክኸውን እጽሊ ኣለኹ። መለኮታዊ ዝኾነ ምትንካፍ ክኸውን ብሽም ኢየሱስ ክርስቶስ። ንስምካ ክንጽውዕ ከለና እግዚኣብሔር ሰንሰለታት ዘበለ ክበጣጠስ፣ ሓይሊ ሕማም ዘበለ ክፍወስ ብሽም ኢየሱስ ክርስቶስ። ሓይሊ ድንዛዜ ዘበለ እግዚኣብሔር ብሽም ኢየሱስ ክርስቶስ ክለዓል እጽሊ ኣለኹ። እግዚኣብሔር ንስኻ ምፍታሕ ትኽእለሉ ኢኻ ጎይታ። ብኢየሱስ ክርስቶስ ስም ንጭንቀት ዘበለ እግዚኣብሔር ኣምላኽ ክትነቕሎ። ብኢየሱስ ክርስቶስ ስም እግዚኣብሔር ኣምላኽ ሃሌሉያ። ንኹሉ ስትረስ ዘበለ እግዚኣብሔር ከምቲ ዝግባእ ኮይንና እግዚኣብሔር ከይነገልግለካ እግዚኣብሔር ኣምላኽ ከይነምልኸካ እግዚኣብሔር ዝሕዝ ዘበለ ኩሉ ብሽም የሱስ ክርስቶስ ስም ብጎይታ ብኢየሱስ ክርስቶስ ስም ሓይሊ ጸልማት ዘበለ ኩሉ ዝተወቕዐ ይኹን እግዚኣብሔር። ተመስገን የሱስ። እግዚኣብሔር ክብሪ ንህበካ ኣለና። ወእግዚኣብሔር እዚ ከተማና ኩሉ ዝተፈትሐ ይኹን ጎይታ። እዚ ከተማ እዚ ወእግዚኣብሔር ብሽም የሱስ ክርስቶስ ንባርኾ ኣለና። ብኢየሱስ ክርስቶስ ምስ እንነብረሉ ዘለና ዓዲ ወእግዚኣብሔር ብሽም የሱስ ክርስቶስ፣ ብሽም የሱስ ክርስቶስ ኩሉ ሓይሊ ሞት ዘበለ ክጠፍእ፣ ሓይሊ ሞት ዘበለ ክንቀል ብሽም የሱስ ክርስቶስ እጽሊ ኣለኹ። ኩሉ ወእግዚኣብሔር ብርኪ ዘበለ ክእዘዝ ወእግዚኣብሔር ልሳን ዘበለ ድማ ንስኻ ጎይታ ምዃንካ ወእግዚኣብሔር ክእመን ብሽም የሱስ ክርስቶስ ንጽሊ ኣለና። ናይ ምድሓን ሓይሊ ወእግዚኣብሔር ኣብዛ ከተማ እዚኣ ከንጀርብብ ንጽሊ ኣለና ብስም የሱስ ክርስቶስ። ኣቦ ንልምነካ ኣለና እግዚኣብሔር ሆይ፣ ብስም የሱስ ክርስቶስ ምድሓን ይኹን። ምድሓን ይኹን ብጎይታ ብኢየሱስ ክርስቶስ ስም ኣቦ። እግዚኣብሔር ዓብዪ ኢኻ። ምሕረትካ ንዘለኣለም ይነብር ጎይታ የሱስ። ብስም ጎይታ ነመስግነካ ኣለና የሱስ ክርስቶስ። ሃሌሉያ፣ ልዕል በል። ክብሪ ንኣምላኽ ይኹን፣ እግዚኣብሔር ይመስገን። ንጎይታ እናወደስና ከለና፣ ሃሌሉያ፣ ንጎይታ ክብሪ እናሃብና ከለና ቃል ኣምላኽ ከንብብ እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። እቲ ቃል ሓቂ፣ ሃሌሉያ፣ እቲ ንውሽጥና ዝረትዕ፣ እቲ ንውሽጥና ዘጸናንዕ ህያው ዝኾነ ቃል እግዚኣብሔር፣ ሃሌሉያ፣ ንመንፈስና ኩሉ እግዚኣብሔር ዘንቅሕ። የሕዋተይ፣ ሃሌሉያ፣ ህያው ቃል እዩ። እግዚኣብሔር ይመስገን። ካብ ትንቢት ዝዓቢ፣ ካብ ኩሉ ልዕል ዝበለ ሓይሊ ዘለዎ ቃል እግዚኣብሔር እዩ። እግዚኣብሔር ይመስገን። ነዚ፣ ሃሌሉያ፣ ካብ መዓር ወለላ ዝጥዕም፣ ሃሌሉያ፣ ካብ ኩሉ ኣዝዩ ዝበልጽ፣ ሃሌሉያ፣ ሰማይን ምድርን ክሓልፍ ድማ ንሱ ጸኒዑ ዝነብር ህያው ቃል እግዚኣብሔር፣ ሃሌሉያ። ሃሌሉያ። ኣብ ቃል ኣምላኽ ከነንብብ ደስ ይብለኒ። እግዚኣብሔር ይመስገን። ኣብ ቀዳማይ ዮሃንስ ሳልሳይ ምዕራፍ ካብ ቁጽሪ 1 ዘሎ ከነብብ ደስ ይብለኒ። እግዚኣብሔር ይመስገን። ኣብ ልበይ ዘሎ እንታይ ኢሉ እቲ ቃል እግዚኣብሔር? ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና ኢሉ። ከምኡ እውን ኢና። ስለዚ ኸኣ ዓለም ንእኡ ኣይፈለጠቶን እሞ ንኣና ኣይትፈልጠናን እያ ኢሉ። ኣቱም ፍቑራተየ፣ ሕጂ ውሉድ ኣምላኽ ኢና፣ እንታይ ከም እንኸውን ከኣ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንርእዮ ኢና እሞ ንእኡ ከም እንመስል ንፈልጥ ኣሎና ኢሉ። እንታይ ኢሉ መጀመርያ? ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ኣፍቀረና። እቲ ኣቦ ከመይ ዝበለ ፍቕሪ ሃበና። ከምኡ እውን ኢና። ስለዚ ኸኣ ዓለም ንእኡ ኣይፈለጠቶን ኢሉ። ሃሌሉያ። እቶም ንእኡ ኣይፈለጠቶን እሞ ንኣና ኣይፈለጠቶን እሞ ንኣና ኣይትፈልጠናን እያ። ስለዚ እግዚኣብሔር ይመስገን። ውሉድ ኣምላኽ ምዃንና ይነግረና ኣሎ። እግዚኣብሔር ይመስገን። ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ስለዚ ኸኣ ዓለም ንእኡ ኣይፈለጠቶን እሞ ንኣና ኣይትፈልጠናን እያ ኢሉ። ኣቱም ፍቑራተየ፣ ሕጂ ውሉድ ኣምላኽ ኢና ኢሉ። እንታይ ከም እንኸውን ከኣ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንርእዮ ኢና እሞ ንእኡ ከም እንመስል ንፈልጥ ኣሎና ኢሉ። እዛ ተስፋ እዚኣ ኣብኡ ዘላቶ ዘበለ ኩሉ ከምታ ንሱ ንጹህ ዝኾነ ንርእሱ የንጽህ ኣሎ። ሃሌሉያ። እታ ዓባይ ነገር ከስምረላ ዝደለኹ ረኣዩ፣ ሃሌሉያ፣ በዛ ዕለት እዚኣ ክንሓስባ ዝደለኹ ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና። ነቲ ዘፍቅሮ ወዱ የሱስ ክርስቶስ ዝሃበና። ሃሌሉያ። ንሕና ካብ ካልእ፣ ካብ ኩሉ ኣይንበልጽን ኢና። ሃሌሉያ። ምሕረቱ ስለ ዝበዝሓልና፣ ውሉድ ኣምላኽ ክንበሃል ድማ፣ ሃሌሉያ፣ ስለ ዝበቓዕና፣ ካብዚ ዝበልጽ፣ ካብዚ ዝኸብር ነገር የለን። እግዚኣብሔር ይመስገን። ውሉድ ኣምላኽ ብምዃንና እናስተንተና፣ ሃሌሉያ፣ ውሉድ ኣምላኽ ምዃንና፣ ሃሌሉያ፣ እናሓሰብና እስኪ ንጎይታ ንባርኮ። እግዚኣብሔር ይመስገን። ካብ ውሉድ ዝዓቢ የለን። ሃሌሉያ። ውሉድ ወራሲ ኢሉ። እግዚኣብሔር ይመስገን። ሃሌሉያ። ስለዚ እግዚኣብሔር ይመስገን። ሃሌሉያ። ናይ ዘለኣለም ህይወት ዝተዳለወልና ሰባት፣ ወረስቲ ዝኾንና ንክርስቶስ፣ ንኣምላኽ ወረስቱ፣ ንክርስቶስ ድማ መዋርስቱ ዝኾንና እግዚኣብሔር ይመስገን። ነዚ ቃል እዚ እናስተንተና እግዚኣብሔር ይመስገን፣ ንጎይታ ክብሪ ክንህቦ ኢና። እግዚኣብሔር ይመስገን። ኣነ ውሉድ ኣምላኽ እየ እናበልና፣ ሃሌሉያ፣ ውሉድ ናይ ክርስቶስ እየ። እግዚኣብሔር ይመስገን። ጸልማት ኣይሕዘንን እዩ። ሃሌሉያ። ሕማም ኣይገዝኣንን እዩ እናበልና፣ ሃሌሉያ፣ ውሽጥና፣ ሃሌሉያ፣ እናኣወጅና፣ ሃሌሉያ፣ ንጎይታ ክብሪ ይኹኖ። ሃሌሉያ። ንእግዚኣብሔር ክነመስግኖ ኢና። እግዚኣብሔር ይመስገን። ሃሌሉያ። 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 ሰብ ኣይኮነን ዝጸውዓኒ፣ ሰብ ኣይኮነን ዝጸውዓኒ፣ ሰብ ኣይኮነን ዝጸውዓኒ፣ ሰብ ኣይኮነን ዝጸውዓኒ። እሙን እዩ፣ እሙን እዩ እቲ ዝጸውዓኒ፣ ሓዲግ ዘይሓድገኒ። ሃሌሉያ። እሙን እዩ፣ እሙን እዩ፣ እሙን እዩ እቲ ዝጸውዓኒ፣ ሓዲግ ዘይሓድገኒ። ተጠንቂቑላይ እዩ ኣመና፣ ኣቦነቱ እውን ነፍሰይ ጥዒማ። ተጠንቂቑላይ እዩ ኣመና፣ ኣቦነቱ እውን ነፍሰይ ጥዒማ። ሓደ ነገር ይፈልጥ፣ ሓደ ነገር ዝርዳእ፣ ሓደ ነገር ይፈልጥ፣ ሓደ ነገር ይርዳእ፣ ሓደ ነገር ይፈልጥ፣ ሓደ ነገር ዝርዳእ፣ ሓደ ነገር ይፈልጥ፣ ሓደ ነገር ዝርዳእ። ተኣባይ ሰናይ ግብሪ ዝጀመረ ኣይዓርፍን እዩ ከይዛዘመ። ተኣባይ ሰናይ ግብሪ ዝጀመረ ኣይዓርፍን እዩ ከይዛዘመ። ተጠንቂቑላይ እዩ ኣመና፣ ኣቦነቱ እውን ነፍሰይ ጥዒማ። ተጠንቂቑላይ እዩ ኣመና፣ ኣቦነቱ እውን ነፍሰይ ጥዒማ። ናይ እምነተይ ጀማሪኣ ንሱ እዩ ደምዳሚኣ። ናይ እምነተይ ጀማሪኣ ንሱ እዩ ደምዳሚኣ። ኣብ ኢዱ፣ ኣብ ኢዱ ተወቂጣያ፣ ማንም ኣብ ዘይፍሕቋ። ኣብ ኢዱ፣ ኣብ ኢዱ ተወቂጣያ፣ ማንም ኣብ ዘይፍሕቋ። ተጠንቂቑላይ እዩ ኣመና፣ ኣቦነቱ እውን ነፍሰይ ጥዒማ። ተጠንቂቑላይ እዩ ኣመና፣ ኣቦነቱ እውን ነፍሰይ ጥዒማ። እዩ፣ እሙን እዩ እቲ ዝጸውዓኒ። ሓዲግ ዘይሓድገኒ። ሃሌሉያ። ተጠንቂቑና እዩ ኣቦነቱ እውን ነፍሰይ ኒማ ተጠንቂቑላ እዩ ኣመና። ኣቦነቱ እውን ነፍሰይ ኒማ። ሃሌሉያ። ሓደ ነገር ይፈልጥ፣ ሓደ ነገር ዝርዳእ። ሓደ ነገር ይፈልጥ፣ ሓደ ነገር ዝርዳእ። ሓደ ነገር ይፈልጥ፣ ሓደ ነገር ይርዳእ። ሓደ ነገር ይፈልጥ፣ ሓደ ነገር ይርዳእ። ታባይ ሰናይ ግብሪ ዝጀመረ ኣይዓርፍን እዩ ከይዛዘመ። ኣይ ሰናይ ግብሪ ዝጀመረ ኣይዓርፍን እዩ ከይዛዘመ። ተጠንቂቑላ እዩ ኣመና። ኣቦነቱ እውን ነፍሰይ ጤና ተጠንቂቑላ እዩ ኣመና። ኣቦነቱ ግን ነፍሰይ ጤና። ሃሌሉያ። ናይ እምነተይ ጀማሪኣ ነብሱ እዩ ደምዳሚኣ። ናይ ህይወተይ ጀማሪኣ ነብሱ እዩ ደምዳሚኣ። ኣብ ኢዱ፣ ኣብ ኢዱ ተወቂጣ እያ። ማንም ኣብ ዘይፍሕቋ ኣብ ኢዱ፣ ኣብ ኢዱ ተወቂጣ እያ። ማንም ኣብ ዘይፍሕቋ ተጠንቂቑላ እዩ ኣመና። ኣቦነቱ ተጠንቂቑላ እዩ ኣመና። ኣቦነቱ እውን ነፍሰይ ጥዒማ። ሃሌሉያ። ሓደ ነገር ይፈልጥ፣ ሓደ ነገር ዝርዳእ፣ ሓደ ነገር ይፈልጥ፣ ሓደ ነገር ዝርዳእ፣ ሓደ ነገር ይፈልጥ፣ ሓደ ነገር ይርዳእ። ሓደ ነገር ይፈልጥ፣ ሓደ ነገር ይርዳእ። ታባይ ሰናይ ግብሪ ዝጀመረ ኣይዓርፍን እዩ ከይዛዘመ። ታባይ ሰናይ ግብሪ ዝጀመረ ኣይዓርፍን እዩ ከይዛዘመ። ሃሌሉያ። ታባይ ሰናይ ግብሪ ዝጀመረ ኣይዓርፍን እዩ ከይዛዘመ። ተጠንቂቑላ እዩ ኣመና። ኣቦነቱ እውን ነፍሰይ ጥዒማ። ተጠንቂቑላ እዩ ኣመና። ኣቦነቱ እውን ነፍሰይ ጥዒማ። ኦሆ፣ እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ ከአእምሮ በላይ ነው። እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ ከአእምሮ በላይ ነው። አትገመትም፣ ከአእምሮ በላይ ነህ። አትገመትም፣ ከአእምሮ በላይ ነህ። አትገመትም፣ ከአእምሮ በላይ ነህ። ኦ ጌታ ከአእምሮ በላይ ነህ። እንዴት ያለ የምህረት አምላክ ነው! እንዴት ያለ የፍቅር አምላክ ነው! እንዴት ያለ የፍቅር አምላክ ነው! ኦ ጌታ ከአእምሮ በላይ ነው። አትገመትም፣ ከአእምሮ በላይ ነህ። አትገመትም፣ ከአእምሮ በላይ ነህ። አትገመትም፣ ከአእምሮ በላይ ነህ። ኦ ጌታ ከአእምሮ በላይ ተጠንቂቑላ እዩ ኣመና። ኣቦነቱ እውን ነፍሰይ ጥዒማ። ተጠንቂቑላ እዩ ኣመና። ኣቦነቱ እውን ነፍሰይ ጥዒማ። ሃሌሉያ። ተጠንቂቑላ እዩ ኣመና። ኣቦነቱ እውን ነፍሰይ ጥዒማ። ሃሌሉያ፣ የሱስ ክርስቶስ ጎይታ እዩ። ዝተጠንቀቐልና ንሱ እዩ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ኣቦነቱ ዝቐመስና እግዚኣብሔር ይመስገን። ሃሌሉያ፣ ኣምላኽነቱ። ሃሌሉያ፣ ሃሌሉያ። ነቲ ዝኣተወልና ተስፋ ዘይጠልም እግዚኣብሔር። ሃሌሉያ። ነቲ ኪዳን ዝኣተወልና ዘይጠልም እግዚኣብሔር። ሃሌሉያ። ኣብ ኢዱ ዝወቀጠና ማንም ድማ ክፍሕቆና ዘይክእል እግዚኣብሔር ይመስገን። ኣብ ኢዱ፣ ሃሌሉያ፣ ተወቂጥና ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። ተመስገን ኢየሱስ። ክብሪ ንኣምላኽ ይኹን። እግዚኣብሔር ይመስገን። ኣብ ኢድ እግዚኣብሔር ስለ ዝተወቀጥና ማንም ዝወስደና ነገር የለን። እግዚኣብሔር ይመስገን። ሃሌሉያ። ኣብ ኢዱ ወቂጥና እዩ ጎይታ የሱስ። ሃሌሉያ። ዝፍሕቆና ሓይሊ የለን። እግዚኣብሔር ይመስገን። ሃሌሉያ። ኣቦነቱ ድማ ርኢና ኢና። እግዚኣብሔር ይባረኽ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ይመስገን። ሓንቲ ናይ መወዳእታ ክንዝምር ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። ሓያል ኢኻ፣ ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። ሓያል ኢኻ፣ ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። ከም መጠን ዕቤትካ፣ መጠን ሓይልኻ። ከም መጠን ዕቤትካ፣ ከም ብዝሒ ሓይልኻ፣ ክትምልከት ክትውደስ ይግብኣካ። ከም ብዝሒ ዕቤትካ፣ ከም ብዝሒ ሓይልኻ፣ ክትምለኽ ክትውደስ ይግብኣካ። ክትምለኽ ክትውደስ ይግብኣካ። ኣብ ሰማይ ምድሪ ስልጣን ናትካዩ፣ ስልጣን ናትካዩ፣ ስልጣን ናትካዩ። መርሖ ሞት ሲኦል ኣብ ኢድካ እዩ፣ ኣብ ኢድካ እዩ፣ ኣብ ኢድካ እዩ። ሃሌሉያ። ኣብ ሰማይ ምድሪ ስልጣን ናትካዩ፣ ስልጣን ናትካዩ፣ ስልጣን ናትካዩ። መርሖ ሞት ሲኦል ኣብ ኢድካ እዩ፣ ኣብ ኢድካ እዩ፣ ኣብ ኢድካ እዩ። ሃሌሉያ። እንተዓጸኻ ዝኸፍት የለን፣ እንተኸፈትካ ዝዓጹ የለን። እንተዓጸኻ ዝኸፍት የለን፣ እንተኸፈትካ ዝዓጹ የለን። ሃሌሉያ። መን እሞ ኣሎ ሓያል ከማኻ? ንበይንኻ ንገስ በይንኻ፣ ንበይንኻ ንገስ በይንኻ። መን እሞ ኣሎ ሓያል ከማኻ? ንበይንኻ፣ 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 ክበር በይንኻ። መን እሞ ኣሎ ሓያል ከማኻ? ሓያል እንዲኻ፣ ሓያል እንዲኻ። መን እሞ ኣሎ ሓያል ከማኻ? ሓያል እንዲኻ፣ ሓያል እንዲኻ። መን እሞ ኣሎ ሓያል ከማኻ? ሓያል ኢኻ፣ ሓያል ኢኻ። ክብሪ፣ ክብሪ ይኹን ንዓኻ። ክብሪ፣ ክብሪ ይኹን ንዓኻ። ሃሌሉያ። ብዝሒ ዓመታት ኣይልውጠካን፣ ኣይልውጠካን፣ ኣይልውጠካን። ብዝሒ ዘመናት ኣየድክመካን፣ ኣየድክመካን፣ ኣየድክመካን። ሃሌሉያ። ብዝሒ ዓመታት ኣይልውጠካን፣ ኣይልውጠካን፣ ኣይልውጠካን። ብዝሒ ዘመናት ኣየድክመካን፣ ኣየድክመካን፣ ኣየድክመካን። ኣብቲ ዘይቅረብ ብርሃን ትነብር፣ ዝደለኻዮ ኢኻ ትገብር። ኣብቲ ዘይቅረብ ብርሃን ትነብር፣ ዝደለኻዮ ኢኻ ትገብር። ሓያል እንዲኻ፣ ሓያል እንዲኻ፣ ኣምላኸይሲ ሓያል እንዲኻ፣ ሓያል እንዲኻ፣ ሓያል እንዲኻ፣ ናተይ ጎይታ ሓያል እንዲኻ፣ ሓያል እንዲኻ፣ ሓያል እንዲኻ፣ ናተይ የሱስ ሓያል እንዲኻ። የሱሰይ ጥራይ ኢኻ ሓያል፣ ሓያል፣ ናይ ብሓቂ፣ ብሓቂ ሓያል። የሱሰይ ጥራይ ኢኻ ሓያል፣ ሓያል፣ ናይ ብሓቂ በይንኻ ሓያል። የሱሰይ ጥራይ ኢኻ ሓያል፣ ሓያል፣ ናይ ብሓቂ፣ ብሓቂ ሓያል። ሓያል፣ ሓያል፣ ናይ ብሓቂ፣ ብሓቂ ሓያል። ሓያል፣ ሓያል፣ ናይ ብሓቂ፣ ብሓቂ ሓያል። ክብሪ ይግብኣካ ኣምላኽና፣ ክብሪ ይግብኣካ የሱስና፣ ምስጋናን ውዳሴን ንዓኻ፣ ምስጋናን ውዳሴን ንዓኻ። ክብሪ ይግብኣካ ኣምላኽና፣ ክብሪ ክብሪ ይግብኣካ የሱስና። ምስጋናን ውዳሴን ንዓኻ። ክብሪ፣ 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 ሃሌሉያ። ክብሪ፣ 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 ሃሌሉያ፣ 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 ሃሌሉያ። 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 የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ንኣምላኽና ወዲስና ኣይንጸግቦን ኢና። እግዚኣብሔር ይመስገን። ንኣምላኽና ኣምሊኽና ኣይንጸግቦን ኢና። እግዚኣብሔር ይመስገን። ግዜ ሰዓት ስለ ዝድርተና እግዚኣብሔር ይመስገን። ቀጺልና ናብቲ ክቡር ዝኾነ ቃል እግዚኣብሔር ክንከይድ ኢና። ንልብና ዘበርትዕ፣ ሃሌሉያ፣ ዘጸናንዕ፣ ሃሌሉያ፣ ህያው ዝኾነ ቃል እግዚኣብሔር፣ ሃሌሉያ፣ ዘመንና ዝቕይር፣ ሃሌሉያ፣ ክመጸና እግዚኣብሔር ይመስገን። ንቃል ኣምላኽን ገጽና ክንከይድ ኢና። እግዚኣብሔር ይመስገን። ተባረኹ። ጎይታ ባረኽካ በረኸት። ግሩም ዝኾነ ናይ ኣምልኾ ግዜ ጸኒሑና፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ኩልኹም ኣብ ቤቱን ኣብ ኣጸዱን ብመስመር ከኣ ትከታተሉና ዘለኹም፣ ኣብ ዘዘለኹሞ ጸጋ ጎይታናን መድሓኒናን የሱስ ክርስቶስ ምሳኹምን ምስ መንፈስኩምን ይኹን። እግዚኣብሔር ይባርኽኩም። ንጎይታ ብመዝሙር ብውዳሴ ክንባርኾ ጸኒሕና። ክብሪ ንኣምላኽ ይኹን፣ እዚ ዕድል እዚ ዝሃበና ኣብ ቅድሚኡ ክንቀውም፣ ኣብ ዕድሜና ዕድመ ወሲኹ፣ ጥዕና ሂቡ፣ ጸጋ ሂቡ፣ ንዕኡ ክነኽብሮ ስለ ዝረድኣና እግዚኣብሔር ስሙ ዝተባረኸ ይኹን። ሕጂ ድማ ቀጺልና ናብቲ ብቐጻሊ ብተኸታታሊ ንመሃሮ ዘሎና ትምህርቲ ክንከይድ ኢና። ኣብቲ ካልኣይ ክፋል መጽሓፍ ግብሪ ሃዋርያት ኣብኡ ኢና ዘለና። ኣብ ምዕራፍ 15 መወዳእታ ስጋዕ 16 ጥቕሲ 10 ኣቢሉ እናረኣናዮ ኢና ንኸይድ ዘለና። ቅድሚ ናብቲ ዝርዝር ትምህርትና ምኻድና፣ ኣብቲ መጽሓፍ ቅዱስ ኬድና፣ ካብ ኣብ ምዕራፍ 15 ግብሪ ሃዋርያት ካብ ጥቕሲ 36 ስጋዕ ምዕራፍ 16 ጥቕሲ 10 ዘሎ ከነንብቦ ኢና። እቲ ጽሑፍ ደሓር እዩ ብምዕራፋት መጽሓፍ ቅዱስ ምዕራፋትን ቁጽርን ዝተገብረሉ። ቅድሚ ቁጽርን ምዕራፍን ምግባሩ ግና ኩሉ እቲ ጽሑፍ ብሓደ፣ ብኹሉ ብሓንሳእ ብዘይ ምዕራፍን ብዘይ ቁጽርን እዩ ነይሩ። ከምኡ ኸኣ እዩ ዝንበብ ነይሩ። ስለዚ ሓደ ሓደ ግዜ እቲ ምዕራፍ ውድእ ምስ በለ ገና ይቕጽል ምዃኑ ተንጠልጢሉ ከም ዘሎ ይርድኣካ እዩ ማለት እዩ። ንምጽናዕ ክጥዕም ኢሎም እቶም ኣቦታት ምዕራፍን ቁጽርን ገይሮም ሰሪዖም፣ ጽቡቕ ገይሮም ንኣና ገዲፎምልና ኣለዉ። ክብሪ ንኣምላኽ ይኹን። ካብ 36 ጀሚረ ከንብቦ እየ። ድሕሪ ሓያሎ መዓልቲ ጳውሎስ ንበርናባስ፣ "ንዓ ንመለስ እሞ ኣብተን ቃል ጎይታ ዝመሃርናለን ዘበላ ከተማታት ነቶም ኣሕዋት ንብጽሓዮም፣ ከመይ ኢሎም ከም ዘለዉ ድማ ንርኣዮም" በሎ። ሽዑ በርናባስ ነቲ ዮሃንስ ዝበሃል ማርቆስ ከኣ ምሳታቶም ክማልእዎ ደለየ። ጳውሎስ ግና ነዚ ኻባታቶም ኣብ ጳምፊልያ እተፈልየ፣ ምሳታቶም ከኣ ናብቲ ዕዮ ዘይመጸ ክማልእዎ ኣይፈተወን። ብዛዕባ እዚ ንሓድሕዶም ክሳዕ ዝፈላለዩ ኣብ መንጎኦም ባእሲ ኾነ። በርናባስ ንማርቆስ ሒዙ ናብ ቆጵሮስ ብመርከብ ከደ። ጳውሎስ ግና ንሲላስ ሓረየ። እቶም ኣሕዋት ኣብ ጸጋ እግዚኣብሔር ምስ ኣማሕጸንዎም ድማ ነቐለ። ነተን ማሕበር እናጸናንዕወን ናብ ሶርያን ናብ ቂልቅያን ዞረ። ናብ ደርቤን ናብ ልስጥራን ድማ መጸ። እንሆ ኸኣ ጢሞቴዎስ ዝበሃል ወደ መዝሙር፣ ወዲ ሓንቲ ኣማኒት ኣይሁዳዊት ሰበይቲ፣ ኣቦኡ ግና ጽርኣዊ ኣብኡ ነበረ። ንእኡ እቶም ኣብ ልስጥራን ኣብ ኢቆንዩምን ዘለዉ ኣሕዋት ጽቡቕ መስኪሮምሉ ነበሩ። ሽዑ ጳውሎስ ምስኡ ክወስዶ ፈተወ። ኣቦኡ ጽርኣዊ ምዃኑ ኹላቶም ይፈልጡ ነበሩ እሞ፣ ስለቶም ኣብተን ዓድታት እቲኣተን ዘለዉ ኣይሁድ ከኣ ወሲዱ ገዘሮ። ኣብ ዘዝኣተውዎ ኸተማ ኸኣ እቲ ሃዋርያትን ሽማግለታትን ኣብ የሩሳሌም ዝሓገጉሎም ሕጋጋት ክሕልዉ ኣዘዝዎም። ስለዚ እተን ማሕበር በዚ ኸምዚ ብእምነት ይጸንዓ፣ ቁጽረን ድማ ኣብ ጸጽባሕ ይውስኽ ነበረ። ኣብ እስያ ነቲ ቓል ከይነግሩ መንፈስ ቅዱስ ምስ ከልከሎም፣ ብሃገር ፍርግያን ገላትያን ሓለፉ። ኣብ ሚስያ ምስ በጽሑ፣ ናብ ቢታንያ ክኸዱ ፈተኑ። መንፈስ የሱስ ግና ኣይፈቐደሎምን። ሚስያ ምስ ሓለፉ ኸኣ ናብ ጥሮኣስ ወረዱ። ንጳውሎስ ከኣ ብለይቲ ራእይ ተራእዮ። በዓል መቄዶንያ ሰብኣይ ከኣ ደው ኢሉ፣ "ናብ መቄዶንያ ሕለፍ እሞ ርድኣና" እናበለ ይልምኖ ነበረ። ንሱ ራእይ ምስ ረኣየ፣ ወንጌል ክንሰብከሎም ኣምላኽ ከም ዝጸውዓና ተረዲእና፣ ብኡ ብኡ ናብ መቄዶንያ ክንከይድ ደለና እናበለ እቲ ዛንታ ይቕጽል። ክብሪ ንኣምላኽ ይኹን። እዚ በብቑሩብ እንታይ ይብል ከም ዘሎ ኣብቲ ሒዝናዮ ዘለና ተመሊስና ክንርኢ ኢና። ጎይታ ቃሉ ክኸፍተልና ግና ሓጺር ጸሎት ኣቐዲምና ክንጽሊ ኢና። ኩላህና ንጸሊ። እግዚኣብሔር ኣምላኽና፣ ሎሚ እውን ንደልየካ ኣለና። በዛ ምሸት እዚኣ ብመንፈስካ ኣብ ማእከልና ተረኺብካ ደገ ቃልካ ክትከፍተልና፣ ንቓልካ እግዚኣብሔር ክትገልጸልና፣ ከምቲ ዝበልካዮ ኣነ ንቓለይ ክተግሃሉ ከም ዝፍጸም ከኣ ክገብሮ እየ ከም ዝበልካ፣ ጎይታ ንቓልካ ክትተግሃሉ፣ ንምዝካርና ከተንቅሖ፣ እግዚኣብሔር ንቓልካ ኣብ ኣፍና ከተንብሮ፣ እግዚኣብሔር ጎይታ ሰራዊት ኣብኡ ተሰዊሩ ዘሎ ምስጢር ክንሪኦ ክንክእል ኣዒንቲ ልብና ክትከፍተልና ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ፍልጠት ቃልካ ምንጋፍ ይህብ እዩ። ፍልጠት ቃልካ ሓራ የውጽእ እሞ፣ ኣብ ቃልካ ዘሎ ሓይሊ እግዚኣብሔር ተረዲእና ኣሎ እሞ፣ ንቓልካ እግዚኣብሔር ኣብ ማእከልና ክትገልጾ ብስም ኢየሱስ ክርስቶስ ንጽሊ። ከምቲ ጽሑፍ፣ "ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም" ከም ተባህለ፣ ካባኻ ክንመሃር ንደሊ ኣሎና። እግዚኣብሔር መሃረና፣ ተዛረበና፣ ምሳና ኹን፣ ኣይትፈለየና። ኩሉ ክብሪ ንኣኻ በቲ ትፈትዎ ወድኻ የሱስ ክርስቶስ ስም፣ ኣሜን። ክብሪ ንእግዚኣብሔር ይኹን። ኣብ ዝሓለፈ ኣብ ጥቕሲ 40 ኣቢልና ኢና በጺሕና ኔርና። ባርናባስን ጳውሎስን ብምኽንያት ዮሃንስ ማርቆስ ከም እተፈላለዩ፣ ባርናባስ ንዮሃንስ ማርቆስ ሒዙ ናብ ቆጵሮስ ከም ዝኸደ፣ ጳውሎስ ከኣ ንሲላስ ሓሪዎ፣ ንሲላስ ሒዙ ጉዕዝኡ ከም ዝቐጸለ፣ እቲ ካልኣይ ጉዕዞ፣ ሚስዮናዊ ጉዕዞ ናይ ሃዋርያ ጳውሎስ ብኸምዚ ከም እተጀመረ ኣብ ዝሓለፈ ዳህሲስናዮ ኔርና። ድሕሪ ጳውሎስ ካብ በርናባስ ምፍላዩ፣ ሃዋርያ ጳውሎስ ምስ ሲላስ እቲ ካልኣይ ሚስዮናዊ ጉዕዞ ክፍጽም ነቐለ። ኣብ ጥቕሲ 40፣ ጳውሎስ ግና ንሲላስ ሓረየ፣ እቶም ኣሕዋት ኣብ ጸጋ እግዚኣብሔር ምስ ኣማሕጸንዎም ድማ ነቐሉ ኢሉ። እቲ ናይ ካልኣይ ጉዕዞ፣ ሚስዮናዊ ጉዕዞ ናይ ሃዋርያ ጳውሎስ ከም እተጀመረ የፋልጠና። ብዛዕባ ሲላስ መን ከም ዝኾነ ኣብ ዝሓለፈ ትምህርትና ኣጸቢቕና ዘቲናሉ ኔርና። ሲላስ ወይ ከኣ ስልዋኖስ ይበሃል እዩ። ኣብ ገለገለ ክፍሊ ስልዋኖስ ዝብል ክንርኢ ከለና ንሲላስ ምዃኑ ነቕልበሉ። ሲላስ ኣብታ ኣብ ኢየሩሳሌም ዝነበረት ቦኽሪ ማሕበር ኣውራ ኣገልጋሊ እዩ ዝነበረ። ውህበት ጸጋ ነቢይነት ከም ዝነበሮ ኣብ ግብሪ ሃዋርያት 15 ጥቕሲ 32 ነጊሩና ነይሩ። ነቢ ብምዃኑ ድማ ነቲ ሓቂ ቃል ኣምላኽ ዝእውጅን ዝነግርን ኣገልጋሊ ኣምላኽ እዩ ዝነበረ። ብወለድኡ ኣይሁዳዊ ስለ ዝኾነ፣ ኣብ ቤት ጸሎት ኣይሁድ ክኣቱን ክወጽእን ከኣ መሰል ነበሮ። በዚ ምኽንያት ድማ ንኣይሁድ ወንጌል ክነግሮም ክፉት ደገ ነበሮ። ብተወሳኺ ድማ ሮማዊ ዜግነት ከኣ ነይርዎ እዩ። ሲልያስ ብዙሕ ነገር እዩ ነይርዎ። ኣይሁዳዊ እዩ ብወለድኡ፣ ብዜግነት ከኣ ሮማዊ ከም ዝነበረ እቲ ቃል ኣምላኽ ይነግረና እዩ። ሮማዊ ዜግነት ስለ ዝነበሮ ድማ ከም ሃዋርያ ጳውሎስ ብመንግስቲ ሮም መሰሉ እተሓለወሉ ሰብ እዩ ዝነበረ። ኣብ ግብሪ ሃዋርያት ምዕራፍ 16 ጥቕሲ 37 ክንርኢ ከለና፣ ጳውሎስን ሲላስን ብዘይ ሕጊ ብሽመል ገይሮም ምስ ዘበጥዎም፣ ኣብ ቤት ማእሰርቲ ኸኣ ምስ ኣእተውዎም፣ ደሓር ግን ሮማውያን ምዃኖም ምስ ፈለጡ ከመይ ከም ዝሰንበዱ እሞ፣ ካብ ቤት ማእሰርቲ ተቐላጢፍዎም ከውጽዎም ከም እተሃንደዱ ኣብቲ ታሪኽ ተጻሒፉልና ኣሎ። ኣብ ጥቕሲ 37 ምዕራፍ 16 ከውጽዎም ምስ በሉ፣ ጳውሎስ ከኣ እንታይ ኢልዎም? ጳውሎስ ግና፣ "ንሕና ሮማውያን ክንስና ብዘይ ፍርዲ ብግህዶ ዘቢጦም ናብ ቤት ማእሰርቲ ኣእተውና። ሕጂ ድማ ብሕቡእ ዶ ክሰዱና? ባዕላቶም ደኣ መጺኦም የውጽኡና እምበር፣ እዝስ ከቶ ኣይከውንን እዩ" ኢሉ ጳውሎስ ክምጉት ከሎ፣ እቶም መራሕቲ ስልጣን ዘለዎም ሰባት ካብቲ ዘለውዎ ስልጣኖም መጺኦም ኣብ ቤት ማእሰርቲ ክፈትሕዎ ክምጉት ከሎ ንሪኦ ማለት እዩ። ስለዚ ሲላስን ጳውሎስን ኣብ ርእሲ እቲ ኣይሁዳውያን ምዃኖም ናይ ሮማ ዜግነት ከም ዝነበሮም ኢና ንርኢ። ብፍላይ ሃዋርያ ጳውሎስ ከኣ ብሳልሳይ ደረጃ ጽርኣዊ፣ ኣይሁድ ጽርኢ እዩ ነይሩ። ካብ ኢየሩሳሌም ወጻኢ ተወሊዱ ዝዓበየ፣ ኣብ ግሪኽ ዝዓበየ ሰብኣይ እዩ ነይሩ። ሲላስ ነቲ ኣብ ኢየሩሳሌም፣ ኣብ ጉባኤ ኢየሩሳሌም ኣህዛብሲ ብእምነት ብጸጋ ከም ዝድሕኑ እምበር ብምሕላው ሕጊ ሙሴ ከም ዘይኮነ ብሃዋርያትን ሽማግለታትን እተዋህበ ትእዛዝ ክእውጅን ከፍልጥን እተሓርየ ምርኡይ ኣገልጋሊ ድማ እዩ ነይሩ። ነዚ ብሃዋርያትን ሽማግለታትን እተወሰነ ሰረት እምነት ድማ ምስ ጳውሎስ ሓቢሩ ኣብ ዘዝኣተዎ ከተማ ይእውጅን ይምስክርን ነበረ። እዚ ኸኣ ኣብ ግብሪ ሃዋርያት ምዕራፍ 16 ጥቕሲ 4 ተጻሒፉልና ኣሎ። ኣብ ዘዝኣተውዎ ጳውሎስን ሲላስን፣ ዳሕራይ እውን ጢሞቴዎስ፣ ሉቃስ ምስኦም ሓደ ጉጅለ ኮይኖም እቲ ሚስዮናዊ ጉዕዞ ከም ተጓዕዝዎ፣ እቲ ናይ ወንጌል ኣገልግሎት ብሕብረት ከም ዝገበርዎ ክንርኢ ኢና። ኣብ ጥቕሲ 4 ምዕራፍ 16 ኣብ ዘዝኣተውዎ ከተማ ኸኣ እቲ ሃዋርያትን ሽማግለታትን ኣብ ኢየሩሳሌም ዝሓገጉሎም ሕጋጋት ክሕልዉ ኣዘዝዎም ይብል። ብዛዕባ እዚኣ ኣስፊሕና ኣብ ምዕራፍ 15 ተዛቲናሉ ኣሎና። ከመይ ኢሎም ናብዚ ውሳኔ እዚ ከም ዝበጽሑ ርኢናዮ ኣሎና። ተመሊስና ነቲ መልእኽቲ ክንሪኦ ንኽእል ኢና። ስለዚ ሲላስ ንጳውሎስ ኣብዚ ካልኣይ ሚስዮናዊ ጉዕዝኡ ኣድላይ ዓይነት ሰብ እዩ ዝነበረ። እቲ ንምስፋሕ ወንጌል ኣገደስቲ ዝኾኑ፣ ዕዉት ክትከውን ኣብ ምስፋሕ ወንጌል ዘድልዩኻ ኣገደስቲ ዝኾኑ ረቋሒታት ክንጠቅስ ከለና፣ እቲ ቀዳማይ ቅንኣት ንወንጌል ኣብ ውሽጥኻ ክህልወካ ኣለዎ ኢልና ኢና ዘቲና። ሕጂ ብሳልሳይ ደረጃ ንሪኦ ዘለና ድማ፣ እቲ ትኽክለኛ ሰብ ምሳኻ ዝዓዪ፣ እቲ ራእይኻ ራእይኡ፣ እቲ ጾርካ ጾሩ፣ እቲ ነቲ ጽዋዓኻ ዘስተውዕል እሞ ጽዋዓኻ ዘለዎ ሰብ ኣብ ጎንኻ ክስለፍ ከሎ፣ ነቲ ዝተጸዋዕካዮ ኣገልግሎት ክትገብር ኣዝዩ ብቕዓት ከም ዝህበካ፣ ሓይሊ ከም ዝኾነካ ኢና ንዛረብ ዘለና። The right person። ምስ ዘይመቋርንትኻ፣ ራእይኻ ዘይረኣዮ፣ ጾርካ ጾር ዘይኮነ፣ ብሓንሳእ ክትከይድ ከለኻ ኣድማዒ ዝኾነ ዕዮ ክትዓዪ ከም ዘይትኽእል ኢና ንርኢ ዘለና። ስለዚ ሓደ ካብቲ እግዚኣብሔር ዝገበረሉ ንጳውሎስ፣ እዚ ሲላስ ዝበሃል ኣገልጋሊ ምርካቡ እዩ። ሲላስ ብትኽክል ብኹሉ ሸነኽ ንጳውሎስ ደጋፊ ክኸውን the right person እግዚኣብሔር ከም ዘዳለወሉ፣ ከም ዝሃቦ ኢና ንርኢ ዘለና። ስለዚ ኣብ ኣገልግሎት ወንጌል እቲ ትኽክለኛ መዓይይቲ ምርካብ ድማ ኣዝዩ ኣገዳሲ ረቋሒ እዩ። ብጽምዲ ክትዓዪ ከለኻ፣ እቲ ምሳኻ ዝጸምድ መተዓይይትኻ ከምቲ ስጉምትኻ ዘይስጉም እንተኾይኑ፣ ኣብ ክንዲ ደጋፊኻ ዝኸውን ጾር እዩ ዝኾነካ። እግዚኣብሔር ንመንግስቱ ስለ ዝሓሊ ግና፣ ከምዚ ንጳውሎስ ዝገበሮ ትኽክለኛ መጻምድትን መዓይይትን የገባግበልካን ይህበካን እዩ። ኣብ ቀዳማይ ጉዕዞ ጳውሎስን በርናባስን ናብ ንእሽቶ እስያ ክኣትዉ ከለዉ፣ ብደሴት ቆጵሮስ ገይሮም እዮም ኣትዮም። ኣብ ዝሓለፈ ዘቲናሉ ኣለና። ኣብዚ ካልኣይ ጉዕዞ ግና ጳውሎስን ሲላስን ናብ ንእሽቶ እስያ ክኣትዉ ከለዉ፣ ብመገዲ ሶርያን ቂልቅያን ኣቢሎም እዮም ናብ ደርቤን ልስጥራን ዝኣተዉ። ኣብ ጥቕሲ፣ ምዕራፍ 16 ጥቕሲ 1 ነጊሩና ኣሎ። እዚ ዝገበሩሉ ምኽንያት ድማ ባርናባስን ማርቆስን ዛጊት ኣብ ደሴት ቆጵሮስ ኣትዮም ዕዮኦም ኣብኡ ጀሚሮም ስለ ዝነበሩ ክኸውን ይኽእል እዩ። ኣብ ጥቕሲ 40 ከም ዘንበብናዮ፣ ጳውሎስ ግና ንሲላስ ሓረየ፣ እቶም ኣሕዋት ኣብ ጸጋ እግዚኣብሔር ምስ ኣማሕጸንዎም ድማ ነቐሉ። ነተን ማሕበር እናጸናንዑ ናብ ሶርያን ናብ ቂልቅያን ዞሩ ኢሉ። ሃዋርያ ጳውሎስ ምስ ሲላስ ብሶርያን ብቂልቅያን ገይሮም ናብ ገላትያ ከም ዝኸዱ እዩ ዝነግረና። ቂልቅያ ዓዲ ሃዋርያ ጳውሎስ እያ። እታ ጠርሴስ እትበሃል ከተማ ኣብ ቂልቅያ እያ ትርከብ። ኣብ ቂልቅያ ዝነበረት ማሕበር ክርስቶስ እውን ሰራቲኣ ጳውሎስ ከም ዝኾነ ገቢርካ እዩ ዝቑጸር። ኣብ ዝኣተውዎ ዘበለ ድማ ነተን ሰበኻ ማሕበረት ብጸጋ ኣምላኽ የጽንዕወንን የደልድልወንን ነበሩ ጳውሎስን ሲላስን። ኣብዚ ካልኣይ ጉዕዞኦም ነቶም ኣኽራናት ጦርኣስ ጥሒሶም በቲ ኣህላኽን ኣሸጋርን ዝኾነ መገዲ ተጓዒዞም ናብተን ቅድም ወንጌል ዝሰበኹለን ናብ ደርቤን ናብ ልስጥራን እዮም መጺኦም። እዛ ልስጥራ እትበሃል ከተማ ንጳውሎስ ኣዝያ ኣገዳሲት ከተማ እያ ዝነበረት። ኣብ መወዳእታ ቀዳማይ ጉዕዞ ጳውሎስን ባርናባስን ወንጌል መንግስቲ ኣምላኽ ዝሰበኹላ ከተማ እያ እዚኣ። ኣብ ግብረ ሃዋርያት ምዕራፍ 14 ካብ ጥቕሲ 5 ጀሚርና ክንሪኦ ከለና፣ ኣህዛብን ኣይሁድን ምስ መኳንንቶም ሓሳር ከጽግብዎም ብዳርባ እምኒ ክቐትልዎምን ምስ ተላዕሉ፣ ንሳቶም ድማ እዚ ምስ ፈለጡ ናብ ከተማታት ሊቆኦንያን ናብ ልስጥራን ናብ ደርቤን ኣብ ከባቢኤን ናብ ዘለዋ ሃገር ሃደሙ ይብለና። ኣብዚኤን ምስ መጹ እንታይ ከም ዝኾነ እቲ ዛንታ እውን ክንሪኦ ኢና። ኣብ ቀዳማይ ጉዕዞ ጳውሎስን ባርናባስን ኣብዛ ከተማ ኣህዛብ ዝኾነት ኣብ ከተማ ልስጥራ እትበሃል ምስ መጹ፣ እግዚኣብሔር በእዳዎም ዘደንቕ ነገር ከም ዝገበረ ኣብቲ ዝሓለፈ ትምህርትና ተዛቲናሉ ኣሎና። ንምዝካር ዝኣክል፣ ኣብዛ ከተማ እዚኣ ሓደ ኣእጋሩ ዝሞተን ካብ ከርሲ ኣዲኡ ጀሚሩ ድማ ዝማህመነ፣ ተዛዊሩ እኳ ዘይፈልጥ ሰብኣይ ነበረ። ሃዋርያ ጳውሎስ ነዚ ሰብኣይ እዚ ዓው ኢሉ "በእጋርካ ደው በል" ምስ በሎ፣ እቲ ምግዱር ሰብኣይ ከኣ በእጋሩ ደው ኢሉ ናብዝን ናብትን ክዛወር ከም ዝኸኣለ እሞ፣ ዓብዪ ናይ ምሕዋይ ተኣምራት ኣብታ ከተማ እቲኣ ከም ዝኾነ ርኢና ኔርና። እቶም ነዚ ተኣምራት ምሕዋይ እዚ ምግዱር ሰብኣይ ዝረኣዩ ደቂ እታ ከተማ ሊቆናውያን ድማ ንጳውሎስን ባርናባስን ኣማልኽቲ በርኣያ ሰብ መጺኦምና ኢሎም ከምልኽዎምን ክስውኡሎምን ከም ዝደለዩ፣ ጳውሎስን ባርናባስን ግና ብሓይሊ ገደል ከይገብርዎ ከም ዝኸልከልዎም ኢና ርኢና። ስለዚ ከተማ ልስጥራ ታሪኻዊት ቦታ እያ ነይራ። ኣብ ግብረ ሃዋርያት ምዕራፍ 14 ካብ 11 ጀሚርና ክሳዕ 18 እቲ ታሪኽ ኣብኡ ንረኽቦ። ካልእ ኣብዛ ከተማ እዚኣ ዝኾነ ድማ እቶም ካብ ኣንጾኪያን ካብ ኢቆንዩምን ዝመጹ ኣይሁድ ቅንኣት ተመሊኦም ንጳውሎስ ክሳዕ ጥቓ ሞት ዝበጽሕ ብዳርባ እምኒ ፈጽፊጾም ካብታ ከተማ ንወጻኢ ኣውጺኦም ዝደርበዩሉ ቦታ እያ። ግብረ ሃዋርያት ምዕራፍ 14 ጥቕሲ 19። ብተወሳኺ እዛ ልስጥራ እትበሃል ከተማ ጢሞቴዎስን ኣዲኡን ዓባዩን ወንጌል ካብ ጳውሎስ ዝሰምዑላን ዝደሓኑላን ታሪኻዊ ከተማ ኣህዛብ እያ። ስለዚ ከተማ ልስጥራ ብዙሕ ዘገርም ፍጻሜታት እተኸስተላ ታሪኻዊት ከተማ እያ ዝነበረት። ሕጂ ድማ ኣብዚ ካልኣይ ጉዕዞ ጳውሎስን ሲላስን ኣብዛ ልስጥራ እትበሃል ታሪኻዊት ከተማ እዮም ንኣገልግሎቶም ዝጠቅም ብእምነት ተመስከረሉ ወደ መዝሙር ጎይታ ዝረኸቡላ ከተማ እያ ማለት እዩ። ኣብ ግብረ ሃዋርያት ምዕራፍ 16 ጥቕሲ 1 ከነንብብ ከለና፣ ናብ ደርቤን ናብ ልስጥራን ድማ መጸ፣ ጳውሎስን ሲላስን ማለት እዩ። እንሆ ኸኣ ጢሞቴዎስ ዝበሃል ወደ መዝሙር፣ ወዲ ሓንቲ ኣማኒት ኣይሁዳዊት ሰበይቲ፣ ኣቦኡ ግና ጽርኣዊ ኣብኡ ነበረ ይብለና። ከምቲ ሲላስ ንባርናባስ ዝተክኦ፣ ሕጂ ድማ መተካእታ ዮሃንስ ማርቆስ ዝኸውን ጢሞቴዎስ ዝበሃል እተመስከረሉ ወደ መዝሙር ኣብዚ ቦታ እዚ ተረኽበ። ካልኣይ ጉዕዞ ሃዋርያ ጳውሎስ ከምቲ ቀዳማይ ጉዕዞኡ ኣይነበረን። ቀዳማይ ጉዕዞኡ ምስ ባርናባስ ክጅምር ከሎ ናብ ደሴት ቆጵሮስ ብምኻድ እዩ ጀሚርዎ። ካብ ቆጵሮስ ወንጌል መንግስቲ ኣምላኽ እናኣበሰሩ ድማ ናብ ኣንጾኪያ ናይ ጲስድያ፣ ናብ ኢቆንዩም፣ ናብ ሊቆኣንያ፣ ኣብ ልስጥራን ከባቢኤንን እዮም ተጓዒዞም። ኣብዚ ካልኣይ ጉዕዞኦም ግና ብቆጵሮስ ዘይኮነ ብከተማ ልስጥራ እዮም ኣገልግሎቶም ጀሚሮሞ። እቲ ምርሒት ናይ ኣምላኽ ብጣዕሚ ዘገርም ከነስተውዕለሉ ይደሊ። ቅድም ዝኸድዎ መገዲ ነይሩ፣ ሕጂ ብኡ ኣይከዱን፣ ብኻልእ መገዲ ከይዶም እግዚኣብሔር መገዶም ክቕይሶ ከሎ ንርኢ። እቲ መገዶም ብኻልእ መገዲ ምግባሮም ከኣ ሓሳብ እግዚኣብሔር ከም ዝነበረ ኢና ነስተውዕል። ስለዚ ብከተማ ልስጥራ ምጅማሮም ግና እቲ ፍቓድ ኣምላኽ እዩ ነይሩ። ጢሞቴዎስ ናብቲ ዕዮ ካብ መጀመርታ ኣትሒዙ ምእንቲ ክሳተፍ፣ ኣብቲ ምስፋሕ ወንጌል ንጳውሎስን ሲላስን ምእንቲ ክሕግዞም እዩ እዚ ዝኾነ። That was the right person። ነቲ ኣገልግሎት ዘድሊ ሰብ ስለ ዝነበረ፣ እግዚኣብሔር ከኣ እቲ ዘድሊ ሰብ ክህቦም ስለ ዝደለየ፣ ኣብቲ ዕዮ ሓጋዚ ክህቦም ስለ ዝደለየ፣ ኣክንዲ ብቆጵሮስ፣ ብደሴት ቆጵሮስ፣ እቲ ብልስጥራ እዮም እቲ ጉዕዞኦም ጀሚሮሞ። ኣብታ ቀዳመይቲ ከተማ ጉዕዞኦም ዝጀመሩሉ ቦታ ከኣ ንጢሞቴዎስ ረኸብዎ። ጢሞቴዎስ ብህይወቱን በካይድኡን እተመስከረሉ እሙን ሰዓቢ ክርስቶስ፣ ሰዓቢ ኣምላኽን ወደ መዝሙር የሱስ ክርስቶስን እዩ ነይሩ። ጢሞቴዎስ ኣብ ተልእኾን ኣገልግሎትን ሃዋርያ ጳውሎስ ኣዝዩ ኣገዳስን ጠቓምን ኣገልጋሊ እዩ ዝነበረ። በዚ ከምዚ ኸኣ እዩ እግዚኣብሔር ንጳውሎስ ንጢሞቴዎስ ዝሃቦ። እቶም ኣገልገልቲ ኣብ ጎንኻ ዝስለፍ ኣገልጋሊ ምርካብ፣ ከም ልብኻ ዝኾነ ምርካብ ማዕረ ክንደይ ኣገዳሲ ምዃኑ ንፈልጦን ንግንዘቦን ኢና። ብጣዕሚ ኣገዳሲ እዩ። ግራጭ ኩርኳሕ ዘይኮነካ ምሳኻ ለጊቡ፣ ዝኸይድ፣ ኣብቲ ግራት ኣምላኽ ምሳኻ ዝዓዪ፣ ኣዝዩ ዘገድስ፣ ኣዝዩ ዘድሊ፣ ብሓደ ሰብ ዝዕየ ኣገልግሎት ኣይኮነን። ብኽልተ ሰብ ዝዕየ ተዓዩ ዝዕመም ኣገልግሎት እውን ኣይኮነን። ኣገልግሎት ወንጌል ሰፊሕን ኣዝዩ ዋጋ ዝኽፍልን ኣህላኽን ኣድካምን እዩ። ብጸጋ ኣምላኽን ትኽክለኛ ዝኾነ ሓጋዚ ብምርካብን ዝፍጸም ምዃኑ ኢና ነስተውዕል ማለት እዩ። ስለዚ ጢሞቴዎስ፣ እግዚኣብሔር ንጳውሎስ ንጢሞቴዎስ ከገባግበሉ ከሎ፣ ቅድም ንሲላስ፣ ሕጂ ኸዓ ንጢሞቴዎስ ክህቦ ከሎ፣ እቲ ምርሒት ናይ እግዚኣብሔር ከመይ ዝበለ ከም ዝኾነ ነስተውዕለሉ። ጢሞቴዎስ ከኣ ኣዝዩ ነቲ ኣገልግሎት ዝበቅዕ ብቑዕ ኣገልጋሊ፣ ጠቓሚ ኣገልጋሊ እዩ ነይሩ። ኣብቲ መልእኽትታቱ ብዛዕባ ጢሞቴዎስ ክጽሕፍ ከሎ፣ ሃዋርያ ጳውሎስ ክምስክረሉ ከሎ ብዛዕባ ህይወት ጢሞቴዎስ ከምዚ ኢሉ ጽሒፉ ኣሎ። ኣብ ቀዳማይ ቆሮንቶስ 4ይ ምዕራፍ ጥቕሲ 17፣ በዚ ምኽንያት እዚ ኸኣ ኣብ ኩሉ ስፍራ ፍቐዳ ማሕበር ከመይ ገይረ ከም ዝምህር መገደይ ብክርስቶስ የሱስ ምእንቲ ኸዘክረኩም፣ ንሰብ ቆሮንቶስ እዩ ዝብሎም ዘሎ። እቲ ብጎይታ ፍቑርን እሙንን ወደይ ጢሞቴዎስ ሰዲደልኩም ኣለኹ ይብሎም። ናብ ቆሮንቶስ ንጢሞቴዎስ ክልእኾ ከሎ፣ ከምዚ ኸማይ ኢሉ ፍቑር፣ እሙን፣ ብጎይታ ፍቑር፣ ጎይታ ዘፍቅሮ፣ ብኣገልግሎት ብኹሉ ነገር ከኣ እሙን ወደይ ሰዲደልኩም ኣለኹ ኢሉ ከመይ ዝበለ ጠቓሚ ኣገልጋሊ ከም ዝኾነ ይምስክረሉ። ኣብታ ንሰብ ተሰሎንቄ ዝጸሓፈሎም መልእኽቱ ድማ ኣብ 3ይ ምዕራፍ ጥቕሲ 2 ከምዚ ኢሉ መስኪሩሉ ኣሎ ንጢሞቴዎስ። በዚ ጸበባ እዚ ሓደ እኳ ሰንከልከል ከይብል፣ ነዚ ከም እተመደብና ንስኻትኩም ባዕልኻትኩም ትፈልጥዎ ኢኹም እሞ፣ ንጢሞቴዎስ ሓውናን ብወንጌል ክርስቶስ ናይ ኣምላኽ ኣገልጋልን፣ ንሱ ኸጽንዓኩም፣ ብዛዕባ እምነትኩም እውን ኬህድኣኩም ናባኹም ለኣኽናዮ ኢሉ ብዛዕባ ጢሞቴዎስ ብወንጌል ክርስቶስ ናይ ኣምላኽ ኣገልጋሊ ኢልዎ። ንሱ ኸኣ ኸጽንዓኩም፣ ከህድኣኩም፣ ኣብ እምነትኩም ከጽንዓኩምን ከህድኣኩምን ናባኻትኩም ልኢኽናዮ ኣሎና ኢሉ። ሰብ ተሰሎንቄ ኣብ ከቢድ ጸበባን ኣብ ፈተናን ስለ ዝነበሩ፣ ኣብ ኣቴንስ ምስ ከደ ጳውሎስ ደሃዮም ክገብር ንጢሞቴዎስ ናብ ሰብ ተሰሎንቄ ልኢኽዎ ነበረ። ስለዚ ክልእኮ ከሎ ከም ልቡ ዝኾነ ሰብ እዩ ነይሩ። ብወንጌል እሙን፣ ብፍቕሪ ጎይታ ልቡ ዝነድድ፣ ናይ ብሓቂ ውፉይ፣ ህይወቱ ዝሃበ፣ ህይወቱ ዝቐበጸ ኣገልጋሊ እዩ ነይሩ። ደጋፊ ናይ ሃዋርያ ጳውሎስ እዩ ነይሩ። ሰሊሱ እውን ኣብ ፊልጲ ብዛዕባ ጢሞቴዎስ ክዛረብ ከሎ፣ 2ይ ምዕራፍ ጥቕሲ 19 ከምዚ ኢሉ ኣሎ። ንሰብ ፊልጲ ኸኣ ክነግሮም ከሎ ብዛዕባ ጢሞቴዎስ ከምዚ ኢልዎም፣ ብናይ ህልዋትኩም ከምታ ነፍሰይ ሓሲቡ ብንጹህ ልቢ ዝሓሊ ሓደ እኳ የብለይን እሞ፣ ነስተውዕለሉ። ኣነ ብዛዕባኻትኩም ፈሊጠ ምእንቲ ባህ ክብለኒ፣ ቀልጢፈ ንጢሞቴዎስ ክልእከልኩም ብጎይታ የሱስ ተስፋ እገብር ኣለኹ ኢሉ ይዛረብ። ስለዚ ብዙሓት ከምታ ልበይ ገይሮም ዝዓዩስ የለውን ኢሉ ጳውሎስ ኣብዚ ዝዛረብ ዘሎ። ከምታ ነፍሰይ ሓሲቡ ብንጽህና ልቢ ዝሓሊ ሓደ እኳ ኣይረኸብኩን፣ ሓደ እኳ የብለይን ኢሉ። ሓደ ዝረኸቦ ብንጽህና ልቢ ዝሓሊ ቁኑዕ ኣገልጋሊ ጢሞቴዎስ ከም ዝኾነ ይፈሊጡ እሞ ናብ ፊልጲ ክልእኮ ከሎ ኸዓ እልእኮ ኣለኹ። ጢሞቴዎስ ከምታ ነፍሱ ዝሓስብ፣ ከም ሃዋርያ ጳውሎስ ብንጹህ ልቢ ዝሓሊ እሙን መዓይትን ኣገልጋልን ከም ዝነበረ ይምስክረሉ ኣሎ። ስለዚ እቲ ሳልሳይ ረቋሒ ንዛረበሉ ዘለና ነቕልበሉ። ኣብ ኣገልግሎት ወንጌል ኣድማዒ ዝኾነ ዕዮ ክትዓዪ እንተ ደኣ ኮይኑ፣ the right person፣ እግዚኣብሔር ዝሃበካ ኣብ ጉንኻ ዝስለፍ መገላግልቲ ከም ዘድልየካ ነቕልበሉ። ስለዚ ጢሞቴዎስ፣ he was the right person ንጳውሎስ ማለት እዩ። ጢሞቴዎስ ንጳውሎስ ናይ ሓቂ ናይ እምነት ወዱ ድማ እዩ ዝነበረ። ብጎይታ ዝወለዶ ንጢሞቴዎስ እውን ሃዋርያ ጳውሎስ እዩ፣ ብመንፈስ ውሉዱ እዩ። ነዚ ድማ ደጋጊሙ ሃዋርያ ጳውሎስ ኣብቲ ዝጸሓፎ መልእኽትታቱ ኣሚትዎ ኣሎ። ኣብ ቀዳማይ ጢሞቴዎስ ቀዳማይ ምዕራፍ ጥቕሲ 2 እንተርኢና፣ ናብ ጢሞቴዎስ ብእምነት ናይ ሓቂ ወደይ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ምሕረትን ሰላምን ምሳኻ ይኹን ኢሉ ብእምነት ናይ ሓቂ ወደይ ኢልዎ። ኣብ ቀዳማይ ቆሮንጦስ እውን ወሲኹ ኣብ ራብዓይ ምዕራፍ ጥቕሲ 17 ከምዚ ይብል፣ በዚ ምኽንያት እዚ ኸኣ ኣብ ኩሉ ስፍራ ፍቐዳ ማሕበር ከመይ ገይረ ከም ዝምህር መገደይ ብክርስቶስ የሱስ ምእንቲ ኸዘክረኩም፣ እቲ ብጎይታ ፍቑርን እሙንን ወደይ ጢሞቴዎስ ሰዲደልኩም ኣለኹ ኢሉ ወደይ ኢልዎ፣ ፍቑር ኢልዎ፣ ዝፈትዎ ዝነበረ፣ እንደገና ኸኣኒ እሙን ኢልዎ፣ ፍሉይ ዝኾነ ኳሊቲ፣ ብልጫ ዘለዎ ኣገልጋሊ ናይ ኣምላኽ ከም ዝነበረ ንርኣዮ። እንደገና እውን ኣብ ካልኣይ ጢሞቴዎስ ምዕራፍ 1 ጥቕሲ 2 ብዛዕባ ጢሞቴዎስ ከምዚ ይብል፣ ናብ ጢሞቴዎስ ፍቑር ወደይ ካብ እግዚኣብሔር ኣቦናን ካብ ክርስቶስ የሱስን ጸጋን ሰላምን ምሕረትን ምሳኻ ይኹን ይብል። ከምቲ ኣቐዲምና ዝሓበርናዮ ጢሞቴዎስ ናብ ክርስቶስ ዝመጸ ኣብቲ ቀዳማይ ሚስዮናዊ ጉዕዞ ሃዋርያ ጳውሎስን ባርናባስን ኣብ ልስጥራ ዝመጹሉ ግዜ ከም ዝኾነ እዩ ዝንገር። ንጢሞቴዎስ ኣዲኡ ኤውነቄ እትበሃል ኣይሁዳዊት ሰበይቲ እያ ነይራ። ንሳ ብክርስቶስ የሱስ ዝኣመነትን ውፊትን ሰበይቲ እያ ዝነበረት። ዓባዩ ሎኢስ ትበሃል ድማ፣ ንሳ ኸኣ ሰዓቢት ክርስቶስን ንእምነት ክርስትና እተወፈየትን እተመስከረላን ሰበይቲ እያ ነይራ። ስለዚ ሰለስቲኦም ዓባዩን ኣዲኡን ጢሞቴዎስን ንጎይታ እተወፈዩ፣ በታ ኣብ ልስጥራ ንጎይታ እተቐበሉላ ግዜ ኣትሒዞም ንጎይታ ዝሰዓቡ እሙናት ናይ ኣምላኽ ሰባት ከም ዝነበሩ እዩ ዝነግረና። ኣብ ካልኣይ ጢሞቴዎስ ሃዋርያ ጳውሎስ ብዛዕባኦም ከምዚ ኢሉ ጽሒፉ ኣሎ፣ ካብ 3 ክሳብ 5። እታ ኣባኻ ዘላ ልግሚ ዘይብላ ቅድም ኣብ ሎይስ ዓባይካ ኣብ ኣውነቄ ኣዴኻ እውን ዝሓደረት እምነት እናዘከርኩ፣ ልግሚ ዘይብላ እምነት ኢሉ፣ ፍጽምቲ ዝኾነት እምነት፣ ቅንዕቲ ዝኾነት እምነት፣ ዘይትወላወል እምነት፣ ኣብ ክርስቶስ ምሉእ ብምሉእ እተደገፈት እምነት ናይ ሎይስ፣ ኣብ ክርስቶስ ምሉእ ብምሉእ እተደገፈት ናይ ኣውነቄ ኣደ ጢሞቴዎስ። ከመይ ዝበላ ኣንስቲ ኣብ ጎይታ እተወከላ እተደገፋ ኣንስቲ፣ ንጎይታ ብምሉእ ልበን ዝተቐበልኦ ኣብ ጎይታ ዝዓረፋ፣ ልግሚ ዘይብላ እምነት። እቲ ልግሚ ዝብል ዘሎ ናይ ቀልዓለም ዘይኮነ፣ ናይ ብሓቂ እምነት ኣብ ክርስቶስ ዘለወን። እታ ኣብ ሎይስ ዝነበረት ዓባይካ ዝነበረት ልግሚ ዘይብላ እምነት፣ ኣብ ኣዴኻ ዝነበረት ልግሚ ዘይብላ ሓቀኛ እምነት፣ ዝሓደረት እምነት እናዘከርኩ ኢሉ፣ ኣባኻ ድማ ከም ዘላ ተረዲኤ ኣለኹ። ልክዕ ከም ናይ ኣዲኡን ከም ናይ ዓባዩን ልግሚ ዘይብላ እምነት ኣብ ጢሞቴዎስ ከም ዝነበረት ይነግር። ንብዓትካ ዘኪረ ብታሕጓስ ምእንቲ ክመልእሲ ክርእየካ እናናፈቕኩ፣ ብጸሎተይ ለይትን መዓልትን ከየብከርኩ እናዘከርኩኻ፣ ነቲ ካብ ኣቦታተይ ጀሚረ ብንጹሕ ሕሊናይ ዘገልግሎ ዘለኹ ኣምላኽ ኣመስግኖ ኣለኹ ኢሉ ይዛረብ ማለት። ስለዚ ጢሞቴዎስ ከመይ ዝመሰለ ሰብ እዩ? ልግሚ ዘይብላ እምነት ዝነበሮ እሙን ኣገልጋሊ እዩ ነይሩ። እዚ ድማ ብኣገልግሎት ወንጌል ናይ ጳውሎስን በርናባስን ኣብ ልስጥራ ናብ ጎይታ ከም ዝመጹ፣ እምነቶም ከኣ ዝጸንዐት እምነት፣ ኣቦ ዝሃቦም፣ እግዚኣብሔር ዝሃቦም፣ ብኣምላኽ ብጎይታ እተማህሩ እሙናት ሰባት ከም ዝኾኑ እቲ ዛንታ ይነግረና ኣሎ። እዚ ቃል እዚ ኸነንብብ ከለና ሓደ ነስተውዕሎ ነገር ከኣ ኣሎ። ንሱ ድማ ንጢሞቴዎስ ኣቦኡ ጽርኣዊ ከም ዝነበረ ይነግረና። ኣብ ጥቕሲ 1 ምዕራፍ 16፣ እንሆ ኸዓ ጢሞቴዎስ ዝበሃል ወደ መዝሙር፣ ወዲ ሓንቲ ኣማኒት ኣይሁዳዊት ሰበይቲ፣ ኣቦኡ ግና ጽርኣዊ ኣብኡ ነበረ ኢሉ ነጊሩና ኣሎ። ጽርኣዊ እዩ ነይሩ። ካብቲ ሉቃስ ዘዘንተዎ ዛንታ ከም እንርድኦ፣ ኣቦ ጢሞቴዎስ በቲ እዋንቲ ብህይወት ዝነበረ ኣይመስልን እዩ። ስለዚ ናይ ኣቦኡ ታሪኽ የለን። ኣብቲ ታሪኽ ከነንብብ ከለና ንምንታይ ከምኡ ከም ዝኾነ፣ እቶም ዘጽንዕዎ ክሕብሩና ከለዉ፣ ምናልባት ኣቦኡ ንጢሞቴዎስ ኣብቲ እዋንቲ ብህይወት ዘይነበረ ክኸውን ከም ዝኽእል እዮም ዝእምቱ ማለት እዩ። ጢሞቴዎስ በዲኡ እዩ ኣይሁዳዊ፣ በብኡ ድማ ጽርኣዊ እዩ ነይሩ። እዚ ክልቲኡ ኣይሁዳውን ጽርኣውን ኣደን ኣቦን ስለ ዝነበርዎ ኸዓ፣ ሓደ ቋንቋን ባህልን ኣይሁድን ጽርእን ዝፈልጥ ሰብኣይ እዩ ነይሩ። ስለዚ ናይ ኣይሁድ ባህሊ ይፈልጥ፣ ናይ ጽርኣውያን ባህሊ ይፈልጥ፣ ቋንቋ ጽርኣውያን ይፈልጥ፣ ቋንቋ ኣይሁዳውያን ይፈልጥ። ብሃይማኖቱን ብእምነቱን ግና ኣብ ኣይሁዳዊ ኣብቲ ናይ ኣዲኡ እምነት ዝዘጠጠ እዩ ነይሩ። እዚ ፍልጠቱ ጽርኣውን ኣይሁዳውን ምዃኑ ድማ በቲ ዘመንቲ ንምስፋሕ ወንጌል ኣብ ኣህዛብን ህዝብን፣ ማለት ኣብ ኣይሁዳውያንን ጽርኣውያንን ኣዝዩ እዩ ጠቒምዎ። ጢሞቴዎስ ብዕድመ ክረአ ከሎ ኣዝዩ ንኡስ ከም ዝነበረ እዩ ዝንገር። ብግምት ዕድሚኡ ኣብ ቲንኤጀር፣ ኣብ ወዲ 16፣ 18 ክሳዕ ኤርሊ 20s፣ ኣብ 20ታት መጀመርያ ዕድሚኡ ከም ዝነበረ፣ ሸዊት ዕድመ ከም ዝነበሮ እዩ ዝንገር። ገና ብዕድመ ንኡስ ከሎ ግና ኣብ ከተማ ልስጥራ ብእምነቱን ብጽቡቕ ኣኻይድኡን ዝፍለጥን እተመስከረሉን ሰብኣይ እዩ ዝነበረ። ኣብ ጥቕሲ 2 ምዕራፍ 16 ከነንብብ ከለና፣ ንኡ እቶም ኣብ ልስጥራን ኣብ ኢቆንዩምን ዘለዉ ኣሕዋት ጽቡቕ መስኪሮምሉ ነበሩ ይብል። ብእምነቱን ብኻይድኡን ብኹሉ ሞራላውን ኩሉ መንፈሳውን ነገር ሙሉእ ኢንተግሪቲ ዘለዎ ዓይነት ሰብ ከም ዝነበረ፣ ኣብ ክልቲኡ ከተማታት ዝነበሩ፣ ኣብ ልስጥራን ኣብ ኢቆንዩምን ዝነበሩ ኣመንቲ መስኪሮምሉ እዮም። እዚ ኣሕዋት ዝሃብዎ ምስክርነት ጢሞቴዎስ እዚ ድማ ካብቶም ንኣገልግሎት ንዝፍለ ሰብ ክህልዎ ዝግባእ ረቋሒታት ዘመልክቱ እዮም። ስለዚ ንኣገልግሎት ክሽየም ከሎ ሓደ ካብቲ ረቋሒታት ኣብ ወጻኢ ኣብ ማሕበር ኣምላኽ ጽቡቕ ምስክርነት ዘለዎ ክኸውን ይግባእ እዩ ዝብለና። ኣብ ጢሞቴዎስ ሳልሳይ ምዕራፍ ተርኢና፣ ኣብ ጥቕሲ 2፣ ጥቕሲ 7፣ ጥቕሲ 10 እንተርኢና፣ ኣብ ጥቕሲ 2፣ እምበኣርሲ እቲ ኤጲስቆጶስ እቲ ዝሽየም ንኣገልግሎት ኣገልጋሊ ክኸውን ዝግባእ መንቅብ ዘይብሉ ሰብኣይ ሓንቲ ሰበይቲ፣ ጥንቁቕ፣ ቀጻዕ ነፍሱ፣ ኣገባብ ዝፈልጥ፣ ተቐባል ጋሻ፣ ንምስትምሃር ብቑዕ ክኸውን ይግባእ ይብል። እንደገና ኣብ ጥቕሲ 7፣ ኣብ ጸርፍን መፈንጠራን ዲያብሎስ ምእንቲ ከይወድቕ ከኣ ካብቶም ኣብ ወጻኢ ዘለዉ ጽቡቕ ምስክር ክህልዎ ይግባእ ይብለና። እንደገና እውን ኣብ ጥቕሲ 10፣ እዚኣቶም እውን ቅድም ይመርመሩ፣ መንቅብ ዘይብሎም እንተኾኑ ኸኣ ሽዑ የገልግሉ ኢሉ ይዛረብ። እቲ መዐቀኒ ወይ ከኣ መስፈርቲ ንሓደ ናብ ኣገልግሎት ዝኣቱ፣ ናብ ኣገልግሎት ዝሽየም ሰብ ዘድልዩ መዐቀንታት ይነግረና። ስለዚ ጢሞቴዎስ ነቲ መዐቀኒ ንኣገልጋሊ ዝኸውን ዛጊት መሊእዎ ከም ዘሎ ኢና ንርኢ። ኣብ ልስጥራን ኣብ ኢቆንዩምን ዝነበሩ ኣሕዋት ብዛዕባ ኣገልግሎቱን ብዛዕባ ህይወቱን ከም ዝመስከርሉ ይነግረና። ስለዚ ጢሞቴዎስ ኣብ ሸዊት ዕድሚኡ ኣብቲ ግዜ ንእስነቱ እኳ እንተኾነ፣ ነዚ ክቡር ኣገልግሎት ኣምላኽ ብቑዕ፣ ኳሊፋይድ እዩ ዝነበረ። ሃዋርያ ጳውሎስ ጢሞቴዎስ ነቲ ኣገልግሎት ብቕዓት ዘለዎ ሰብ ምዃኑ ምስ ኣስተብሃለ ኸኣ፣ ምስኡ ናብ ዕዮ ክማልኦ ሰጋእ ኣይበለን። ኣብ ምዕራፍ 16 ጥቕሲ 3 ክንሪኦ ከለና፣ ሽዑ ጳውሎስ ምስኡ ክወስዶ ፈተወ ይብለና። ብሓቂ ዝፍቶ፣ ንኣገልግሎት ምሳኻ ክዓይ ትደልዮ ዓይነት ባህሪ ዘለዎ እዩ ከምዚ ንሪኦ ዘለና ታሪኹ። ጢሞቴዎስ ምስ ጳውሎስ ከገልግል ክኸይድ፣ ንጢሞቴዎስ ኮነ ንኤውነቄ ኣዲኡን ንሎኢስ ዓባዩን ቀሊል ውሳኔ ኣይነበረን። ንኣገልግሎት ርእስኻ ሂብካ ክትከይድ ከለኻ፣ ከምዚ ስቕ ኢልካ ናብ ሓደ ሰለብሬሽን፣ ናብ ሓደ ፌስታ እትኣትዎ ነገር ኣይኮነን። ንኣምላኽ ምግልጋል ርእስኻ ሂብካ፣ ከምዚ ብሂግካዮ፣ ከምዚ ፌስታ ዘለዎ ካልእ ዓይነት ነገር ኣይኮነን። ክትኣቱ ከለኻ፣ እቲ ቃል ኣምላኽ ከነንብቦ ከለና፣ ኣብ ብሉይ ኪዳን ዘለዉ ኣገልገልቲ በብሓደ እንተረኣናዮም፣ ኣብ ሓድሽ ኪዳን ዘለዉ ኣገልገልቲ ኣምላኽ ዝጸውዖም፣ ነቲ ኣገልግሎት ክቕበልዎ ከለዉ ብኽንደይ ፍርሃትን ብምንብድባድን እዮም ህይወቶም ከኣ ክህቡ ምዃኖም ክምለሱ ከም ዘይክእሉ እናፈለጡ እዮም ነቲ ኣገልግሎት ንኣምላኽ ዝቕበልዎ ዝነበሩ ማለት እዩ። ኣብዚ ድማ ሕጂ ምሉእ ርእሱ ሂቡ ንኣምላኽ ከገልግል፣ ኣብ ኩሉ ቦታ እናኸደ ከይተኸልከለ ኣብ ኩሉ ከገልግል ንጢሞቴዎስ ጳውሎስ ክወስዶ ከሎ፣ እቶም ስድራ ቤት ጢሞቴዎስን ጢሞቴዎስን ነዚ ኣገልግሎት እዚ ክኣቱ ከሎ፣ ውሳኔ ክወስዱ ከለዉስ ቀሊል ውሳኔ ኣይነበረን። ኣበይ ይኣቱ ከም ዘሎ ይፈልጡ ስለ ዝነበሩ። እንተ ደኣ ርኢናዮ፣ ኣብ መጀመርያ ጉዕዞ ሃዋርያ ጳውሎስ ኣብ ልስጥራ ወንጌል ከብጽሕ ከሎ፣ ብዳርባ እምኒ ተኸትኪቱ ደሙ ዝፈሰሰን ከም ምዉት ኮይኑ እተደርበየን ኣብዛ ጢሞቴዎስን ምስ ስድራ ቤቱ ዘለዋ ከተማ እዩ። ብኽንደይ ውርደትን ሓሳርን እዩ ነቲ ወንጌል ኣብተን ከተማታት ሃዋርያ ጳውሎስ ዘብጽሖ። ነዚ ኩነታት ሃዋርያ ጳውሎስ ድማ ጢሞቴዎስን ስድራ ቤት ጢሞቴዎስን በእዛኖም ዝሰምዕዎን ብዓይኖም ዝረኣይዎ ኩነታት እዩ ነይሩ። ስለዚ ጢሞቴዎስ ምስ ጳውሎስ ናብ ኣገልግሎት ምኻድ ማለት ኣብ ዘይተኣደነ መከራን ውርደትን ዘለዎ ከቢድ ሓላፍነት ምኻድ ምዃኑ ንጢሞቴዎስን ንስድራ ቤቱን ግሉጽ ኮይኑ እዩ ዝረኣዮም ዝነበረ። እቲ ንኣምላኽ ምግልጋልን ንወንጌል መንግስቲ ኣምላኽ ምዝርጋሕ ዝሓቶ መስዋእቲ ኣዝዩ ከቢድን ዘይተኣደነን እኳ እንተኾነ፣ ጢሞቴዎስን ስድራ ቤቱን ግና ምእንቲ ወንጌል መንግስቲ ኣምላኽ መስዋእቲ ክኸፍሉ ድሉዋት እዮም ዝነበሩ። ብጣዕሚ ዘገርም እዩ። ስለዚ ንኣገልግሎት ኣምላኽ ክትኣቱ ከለኻሲ ናብ ሓደ ሰለብሪቲ ዓይነት ክትከውን ትኣቱ ዘለኻ ነገር ኣይኮነን። ኣብዚ ዘመን እዚ ክንሪኦ ከለና ከምኡ እዩ ዝመስል። ነቲ ናይ ኣገልግሎት ጽዋዓ እውን ክቀዳደምሉ በእዳዎም ሻማ ሻማ ክብልዎ፣ ኣነ ሃዋርያ፣ ኣነ ነቢ፣ ኣነ ወንጌላዊ፣ ኣነ ፓስተር ኢሎም ሻማ ሻማ ክብልዎ ከለዉ ኢና ንርኢ። ግና ከምኡ ኣይኮነን። ንኣምላኽ ምግልጋል ብፍርሃትን ብምንቅጥቃጥን እትኣትዎ ብዙሕ ዋጋ ከኣ ዝኽፍል ከም ዝኾነ ዛጊት ብተመክሮ ርኢናዮ ኣለና። ገና ናብዚ ኣገልግሎት ዝጽውዑ ሰባት እውን እንተለዉ ነዚ ነገር እዚ ከስተብህልሉ፣ ከቕልብሉ፣ ኣብ ልቦም ከእትውዎ፣ ከስተዋድይዎ ክምዕድ ይፈቱ። ስለዚ ናብ ኣገልግሎት ክትኣቱ ከለኻ፣ ኣብቲ ክትኣቱ ከለኻ ደሓን እዩ ዝመስል፣ ምስ ኣተኻ ግን ብዙሕ ውጻእ ውረድ ዘለዎ ዋጋ ዝኸፍል ከም ዝኾነ ኢኻ ትረኽቦ። ኤርምያስ ከምኡ ኢሉ፣ ኤርምያስ ክጽውዖ ከሎ፣ እዚ ክትገብር ኢኻ፣ እዚ ክትገብር ኢኻ ኢልዎ ከገልግል ምስ ጀመረ፣ ኩሉ እቲ ኣገልግሎት ምስ ረኣዮ ግን፣ ኣዝዩ ኣብ ቅድሚ እግዚኣብሔር፣ ኣንታ እግዚኣብሔር ክትጽውዓኒ ከለኻሳ ምንም ኣይተረድኣንን፣ ጠቢርካኒ ኢኻ፣ ኣነ ኸኣ ተጠቢረ፣ ድሕሪ ሕጂ ግን በቲ ዝመጸኒ መከራ ርእየየ እየ፣ ሓደ እኳ ነቲ ቃልካ ዝነግሮ ዝእዘዞን ዝሰምዖን የሎን። ሓሳረ መከራ የጽግቡኒ ኣለዉ፣ ኣብ ጉድጓድ ይድርብዩኒ፣ ኣብ እስር ቤት ይኣስሩኒ፣ ብሽመል ይዘብጡኒ፣ በእዳዎም ይጸፍዑኒ ኣለዉ። ድሕሪ ሕጂ ብዛዕባኻ ንስኻ ንገር ዝበልካኒ ቃልካ ኣይነግርን እየ ኢሉ ምስ እግዚኣብሔር ክማጎት ከሎ ኣብቲ ቅዱስ ጽሑፍ ተጻሒፉልና ኣሎ። ደሓር ኣይነግርን እየ ኢለ ስቕ ክብል እንተደለኹስ ቃልካ ኣብ ዓጻጽምተይ ከም ሓዊ እናነደደ ስቕ ምባል ይኣብየኒ። ተጓእ ይብል ኣብ ውሽጠይ ቃልካ እሞ ከይደ ኸዓ ይነግር። እናተጸፋዕካ ኢኻ ቃል ኣምላኽ ትነግር። እናተጸረፍካ ኢኻ ትምረቕ። እናተዋረድካ፣ ስደት እናበጽሓካ፣ ክሳዕ ሞት እውን እናተወፈኻ፣ ኣብ እስር ቤት እናኣተኻ፣ እናወደቕካ፣ እናተንሳእካ፣ ብብዙሓት እናተሓመኻ፣ እናተጸላእካ፣ ብኹሉ ሸነኽ ከምዝን ከምትን እናኾነ ከሎ፣ ንስኻ ግን ገጽ ኣምላኽ እናረኣኻ፣ ነቲ ዝጸዋዓካ እግዚኣብሔር እናረኣኻ፣ ህይወትካ ሂብካ እተገልግሎ፣ ብፍርሃትን ብምንቅጥቃጥን እተገልግሎ ኣገልግሎት እዩ ምግልጋል ንኣምላኽ። ስለዚ ጎይታናን መድሓኒናን የሱስ ክርስቶስ እውን ከምኡ ኢሉ ኣሎ። ጢሞቴዎስ ከኣ ኣብዚ ልክዕ ስድራ ቤቱ እውን ምስ ጳውሎስ ክወስዶ ከሎስ፣ ጳውሎስ ብዳርባ እምኒ ተፈጽፊጹ ደሙ ክፈስስ ዝረኣዩ፣ ክጽፋዕ ከሎ ዝረኣዩ፣ ክዋረድ ከሎ ዝረኣዩ፣ እቶም ኣይሁዳውያን ሓሳረ መከራ ከጽግብዎ ከለዉ ኩሉ ሪኦሞ እዮም። ሕጂ ምስኡ ክሰድዎ ከለዉስ ናበየናይ ይሰድዎ ከም ዘለዉ፣ ጢሞቴዎስ ኣበይ ይኣቱ ከም ዘሎ፣ ሎኢስን ኦውነቄን ኣዲኡን ዓባዩን ከኣ ኣበየናይ ይኣቱ ከም ዘሎ ጢሞቴዎስ ይፈልጣ ነይረን እየን። ግናኸ ብኹሉ እቲ ዘድሊ መስዋእቲ ንወንጌል ክኸፍላ ልበን ዘዳለዋ፣ ጢሞቴዎስ እውን ልቡ ዘዳለወ ሰብኣይ እዩ ነይሩ። ብዛዕባ እዚ ጎይታናን መድሓኒናን የሱስ ክርስቶስ ንዕኡ ክንስዕቦን ከነገልግሎን ክንሓስብ ከለና፣ እቲ ዘኽፍለና ዋጋ ኮፍ ኢልና ጸብጺብና፣ ድሕሪኡ የዋጽኣኒ እዩ፣ ካብ ኩሉ ነገርሲ ንኣኻ ምግልጋል ይበልጸኒ እዩ ኢልና ወሲንና ክንስዕቦን ከነገልግሎን ከም ዘሎና ከምዚ ገይሩ ጎይታናን መድሓኒናን የሱስ ክርስቶስ ምዒዱ ኣሎ። ኣብ ሉቃስ ምዕራፍ 14 ካብ ጥቕሲ 25 ጀሚርና ከነንብቦ ከለና ከምዚ ይብለና። ብዙሓት ሰብ ምስኡ ይኸዱ ነበሩ። ንሱ ኸኣ ግልጽ ኢሉ በሎም፣ ናባይ ዝመጽእ እንተሎ እሞ ኣቦኡን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱን ከይተረፈ እንተዘይጸልኤ ወደ መዝሙረይ ክኸውን ኣይክእልን እዩ። ዋጋ የኽፍል እዩ ምስዓብ ንጎይታ። ኣብ ጥቕሲ 27 መስቀሉ ዘይጸውር እሞ ደድሕረይ ዘይስዕብ ዘበለ ወደ መዝሙረይ ክኸውን ኣይክእልን እዩ። ካባኻትኩም ከ ምስራሕ ግንቢ ዝደሊ እሞ መሰረት ምስ ሰረተ ምውዳኡ እንተሰኣነ፣ ዝረኣይዎ ኩሎም እዚ ሰብኣይ እዚ ምንዳቕ ጀሚሩስ ምውዳእ ስኢኑ ኢሎም ምእንቲ ከየላግጽሉ ይብል። ጀሚርካ ዝውዳእ ነገር። ስለዚ ሰብኣይ ኢሉ ምሳሌ ክህብ ከሎ ግንቢ ክነድቕ፣ ቤት ክነድቕ ምስ ሓሰበስ ጀሚሩ ክሳዕ ዝውድኦ ዘድሊ ኣኻሊ ዝኾነ ሪሶርስ፣ ኣኻሊ ዝኾነ ምንጭታት ኩሉ ነቲ ህንጻ ጀሚሩ ክውድኦ ዘኽእሎ ነገር ከም ዘለዎ ኮፍ ኢሉ ዘይጽብጽብ መን ኣሎ? ኣብ መንጎ እንተቋሪጹ ሰባት ክጸርፍዎ እዮም። ጀሚሩ ምኽኣሉ ስኢኑስ ኣብ መገዲ ኣቋሪጽዎ ኢሎም ዘሕፍር ነገር ከይከውን ከይሓፍርሲ ቅድም ኮፍ ኢሉ ዘይጽብጽብ የለን ኢሉ። እቲ ምስዓብ ንክርስቶስ፣ ምግልጋል ንክርስቶስ ከኣ ክልተ ሳዕ ክትሓስብ፣ ጀሚረዮስ ክሳዕ ፍጻሜ ክኸይድ እየ፣ ዘኽፍለኒ ዝሓተኒ ዋጋ ብዘየገድስ፣ እታ ህይወተይ እኳ እንተተሓተትኩ፣ እታ ህይወተይ እውን ኣሳጢሐ ክህብ ድሉው እየ ኢልካ ዝሰዓብ ምስዓብ ከም ዝኾነ እቲ ቃል ኣምላኽ ዝምህረና። እንደገና እውን ምሳሌ ክውስኽ ከሎ፣ ንመወደይኡ ዝኣኽሎ ገንዘብ እንተለዎ ቅድም ተቐሚጡ ዘይጽብጽብ እንታዋይ እዩ ምስ በለ፣ ወይስ ኣየናይ ንጉስ እዩ ምስ ካልእ ንጉስ ክዋጋእ ዝኸይድ እሞ ነቲ ብ2000 ዝመጾ ብ1000 ክገጥመሉ ዝኽእል እንተኾይኑ፣ ተቐሚጡ ቅድም ዘይምርምር እንተዘይኮይኑ፣ ገና ካብኡ ርሑቕ ከሎ ልኡኻት ኣብኡ ልኢኹ ዕርቂ ይልምን። ከምኡ ድማ ነፍሲ ወከፍኩም ዘለዎ ኩሉ ዘይቀበጸ ወደ መዝሙረይ ክኸውን ኣይክእልን እዩ ኢሉ ጎይታናን መድሓኒናን ምዒዱ ኣሎ። ስለዚ ጢሞቴዎስ ምስ ጳውሎስ ክኸይድ ከሎ ነዚ ጎይታ ዝኣዘዞ ትእዛዝ ሰሚዑን ሪኡን ኣብ ልቡ ኣስተዋድዩን ነቲ ኣገልግሎት ወንጌል ዘኽፍሎ ዋጋ ክንዲ ምንታይ ምዃኑ ጸብጺቡ፣ ዘኽፍሎ ዋጋ ኩሉ ክኸፍል ድልው ኮይኑ እዩ ወሲኑ ነቲ ጽዋዓ ኣገልግሎት እተቐበሎ። ንኣገልግሎት ክፍለ ከሎ ጢሞቴዎስ ኣብቲ ናይ መወዳእታ ብኣ ክንውድእ ኢና። ክፍለ ከሎ ድማ ጳውሎስን እቶም ሽማግለታት ማሕበር ልስጥራን ዝግበር እቲ ኣገልግሎት ናይ ኣምላኽ ኣገልግሎት ስለ ዝኾነ፣ ብዘይካ ብሓይሊ ኣምላኽን ብጸጋ ኣምላኽን እንተዘይኮይኑ፣ ብሓይልን ክእለትን ጥበብን ሰብ ዝግበር ስለ ዘይኮነ እዩ። ስለዚ ጳውሎስ ክማልኦ ምስ በለ፣ እሱ ኸዓ እሺ ሕራይ ንጎይታ ከገልግል እየ ምስ በለ፣ እታ ማሕበር ተኣኪባ፣ እቶም ሽማግለታት ተኣኪቦም ኣብ ከተማ ልስጥራ ጳውሎስ እንኮላይ ኢዶም ኣንቢሮም ንጢሞቴዎስ ኣብ ኢድ ኣምላኽ ከማዕቁብዎ ከለዉ፣ ኣምላኽ ሕራይ ኢሉ ከገልግለካ ህይወቱ ክህብ ተዳልዩ ኣሎ እሞ፣ ሕጂ ግና ብስግኡን ብሓይሉን ብዓቕሙን ዝገብሮ ኣይኮነን እሞ፣ ኣብ ኢድካ ንህበካ ኣሎና፣ ንስኻ ኣብ ኢድካ ሓዞ፣ ኣብ ኢድካ ስሑል ፍላጻ ግበሮ፣ ንስኻ ተጠቐመሉ፣ ኣብ ኩሉ ኣጽንዓዮ ኢሎም ናብ ጎይታ ከም ዝወፈይዎ ኢና ንርኢ ማለት እዩ። ክጽልዩ ከለዉ ኸዓ ትንቢት ዘለዎ፣ መንፈስ ቅዱስ ምግላጽ ዘለዎ፣ ኢዶም ከንብሩ ከለዉ፣ ንኣገልግሎት ክፈልዩ ከለዉ፣ ናይ መንፈስ ቅዱስ ምግላጽ፣ ናይ የሱስ ክርስቶስ ሕብረት ኣብቲ እዋንቲ ከም ዝህሉ ኢና ንርኢ። ዳሕራይ ግዜ ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎ፣ ብዛዕባ እዚ ዝተገብረሉ ናይ ጸሎት ኣንብሮት ኢድ ተገይሩ ዝተጸለየሉ፣ ሽዑ እተነግረ ትንቢት፣ ሽዑ እተቐበሎ ጸጋ እናዘከረ ክተብዕ፣ ኣጆኻ፣ ዘክሮ፣ እቲ ብምንባር ኢድ ሽማግለታት ኣባኻ ዝሓደረ ጸጋ ኣሎ፣ ኣባኻ እተቐመጠ ሓዊ ኣሎ፣ ናይ ኣምላኽ ሓዊ ኣሎ፣ ኣይትብራህ፣ ኣጆኻ ኢሉ ከተባብዖ ከሎ ዳሕራይ ግዜ ንርኢ። ኣብ ጢሞቴዎስ፣ ቀዳማይ ጢሞቴዎስ 4ይ ምዕራፍ ጥቕሲ 14 ክነግሮ ከሎ፣ ነቲ ብትንቢትን ብምንባር ኢድ ሽማግለታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ ኢልዎ። ትንቢት ነይሩ እዩ፣ እግዚኣብሔር ከም ዝጥቀመሉ፣ እግዚኣብሔር ምስኡ ከም ዝኸውን የዘክሮ ኣሎ። ብዛዕባኻ እግዚኣብሔር ብመንፈስ ቅዱስ ዝተዛረቦ ትንቢት ስለ ዝነበረ ንኡ ዘክሮ። እቲ ኢድና ኣንቢርና ዝጸለናልካ ጸሎት ከኣ ዘክሮ። ዕሽሽ ኣይትበሎ፣ እቲ ሽዑ እተዋህበካ ጸጋ ኣሎ፣ ጸጋ ኣባኻ ኢሉ ከተባብዖ ከሎ ንርኢ። ኣብ ካልኣይ ጢሞቴዎስ ከኣ ምዕራፍ 1 ጥቕሲ 6፣ እቲ ጸበባ ኣገልግሎት ከገልግል ምስ ጀመረ ጢሞቴዎስ ብዙሕ ማዕበላት ይገጥሞ ስለ ዝነበረ፣ ብዙሓት መፋልስ ይለዓልዎ ነይሮም። ብዙሕ ነገር እዩ ዝኸውን ነይሩ ማለት እዩ። ጳውሎስ ካብኡ ምስ ተፈልየ ብደብዳቤ ክጽሕፈሉ ከሎ ከምዚ ኢልዎ ኣብ ምዕራፍ 1 ጥቕሲ 6፣ በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ፣ እቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ከተሐድሶ እዘክረካ ኣለኹ ኢሉ። ከምቲ ኣብ ውሽጥኻ ዝደቀሰ ነገር ኣሎ፣ ይረኣኻዮን ኣለኻ እሞ ኣንበድብዶ፣ ከምዚ ሓዊ ዝንብድበድ፣ ነቲ ሓዊ ይተኣጎድ ኣብቲ ውሽጥኻ፣ ይውጻእ ሕጂ፣ ኣይትፍራሕ። በቲ ከባቢኻ ኣይትጃጁ፣ በቲ ከባቢኻ ኣይትሰንብድ። ኣብ ውሽጥኻ ዘሎ ሓይሊ ኣምላኽ እዩ። እቲ ሓይሊ ኣምላኽ ኣብ ውሽጥኻ እተቐመጠ ዘክሮ እሞ ተስእ፣ በርትዕ ክብሎ ከሎ ጳውሎስ ንጢሞቴዎስ ንርኢ ማለት እዩ። ስለዚ ጢሞቴዎስ ድሕሪ ብጸሎት ምንባር ኢድ ሽማግለታት ንኣገልግሎት ምስ ተፈልየ ድማ፣ ሚስዮናዊ ጉዕዝኡ ንምፍጻም ምስ ጳውሎስን ሲላስን ተጸንቢሩ ኣገልግሎቱ ጀመረ። ኣብዚ ክፍሊ እዚ እቲ ሳልሳይ ረቋሒ ንምስፋሕ ወንጌል ዝጠቅም ኢና ንዛተየሉ ዘሎና። እቲ ኣድላይ ረቋሒ ድማ ትኽክለኛ መዓይይቲ ሰብ ምርካብ ዝብል እዩ። ስለዚ ዕዉት ኣገልግሎት ወንጌል ንምፍጻም ምሳኻ ዝጸምዱ ዓየይቲ ንኽትዕወት ወይ ንኽትወድቕ ክሳዕ ክንደይ ኣገደስቲ ምዃኖም ንሓዞም። ስለዚ ምሳኻ ዘገልግሉ መዓይይቲ ክትሓሪ ከለኻ ብዙሕ ጸሎትን ጥንቃቐን ዘድልዮ ነገር ምዃኑ ነቕልበሉ። ክብሪ ንእግዚኣብሔር ይኹን። እቲ ሰዓትና ከይዱ ስለ ዘሎ ቁሩብ 10 ደቂቕ ሓሊፋ ኣላ። ኣብዚኣ ደው ከነብል ኢና። ኣብታ ትመጽእ ዘላ እቲ ራብዓይ ረቋሒ፣ ሽዱሽተ ረቋሒታት ንምስፋሕ ወንጌል ዘገድሱ ኢና ንርኢ ዘለና። እቲ ራብዓይ ረቋሒ ኣብቲ ዝመጽእ ግዜ ክንሪኦ ኢና። ክሳዕ ሽዑ እግዚኣብሔር ምስ ነፍሲ ወከፍና ይኹን። እግዚኣብሔር ይባረኽኩም። እግዚኣብሔር ንቓሉ ኣብ ልብኹም ይባረኽ። ሓጺር ጸሎት ክንጽሊ ኢና እሞ ብኡ ክንውድእ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኣንታ ዘይትሓድገና ኣምላኽ፣ ወእግዚኣብሔር፣ ንምድሓን ዝጸዋዕካና፣ ንኣገልግሎት ዝጸዋዕካና ንስኻ ኢኻ። ከምቲ ኣብ ቃልካ ተጻሒፉ ዘሎ፣ እቲ ዝጸውዓኩም እሙን እዩ እሞ ክገብሮ እዩ ተባሂሉ ኣሎ እሞ፣ ኣንታ ዝጸዋዕካና ኣምላኽ ብጽዋዓኻ ዘይትተዓስ፣ ክሳዕ ፍጻሜ፣ ክሳዕ መወዳእታ ኸኣ ዘይትሓድገና ኣምላኽ፣ ክብሪ ንኣኻ ንበካ ኣሎና። ኦ እግዚኣብሔር ኣምላኽና፣ እንሆ ከምዚ ክንሪኦ ዝጸናሕና፣ ነቲ ናትካ ኣገልግሎት ምውፋይሲ ቀሊል ኣይኮነን እሞ፣ ብሕጂ ዝትንስኡ ተተንስኦም ኣገልገልቲ ደቅኻ፣ እግዚኣብሔር ጎይታ ሰራዊት ብምርዳእ ክወፁ፣ እንሆ ንድሕሪት ዘይምለሱ ክምህ ዘይብሉ ኮይኖም ነቲ ወንጌል ተሸኪሞም ንኣኻ ዘገልግሉ፣ ነቲ ወንጌል ኣብ ኩሉ ዘብጽሑ ክኾኑ እግዚኣብሔር ክትረድእ ብስም ኢየሱስ ንጽሊ ኣሎና። እግዚኣብሔር ኣምላኽና፣ ዝነድድ ሓዊ ኩሉ ግዜ ኣብ ልብና ግበር። መንፈስካ ኣብ ውሽጥና ይኹን። እቲ ዘትብዓና፣ ዘጽንዓና፣ ዝድግፈና፣ ዘቑመና መንፈስካ ምሳና ይኹን። ብመንፈስ ቅዱስ መመሊስካ ንነፍስናን መንፈስናን ስጋናን ኣሐድስ። እግዚኣብሔር ኣምላኽና፣ ስለ ዝነገርካና፣ ስለ ዝፈሰሰ ቃልካ ነመስግነካ። ከይንርስዖ ኸኣ ኣብ ልብና፣ ኣብ ጽላት ልብና ሕተሞ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ይኹን። ምሳና ስለ ዘምጽኻ ተመስገን። ሕጂ ድማ ወዲእና መገዲ ክንከይድ ከለና፣ ጎይታ፣ ንዝቃወመና ዘበለ ኩሉ ተቃወሞ፣ ካብ ኩሉ ክፉእ ሰውረና። ብሰላም ብደሓን ንቤትና ምለሰና። ቤትና ኸኣ ቤት ሓጎስ፣ ቤት ሰላምን ፍቕርን፣ ቤት ጸሎትን ምስጋናን ክትገብሮ ብስም ኢየሱስ ንጽሊ። ኩሉ ክብሪ ንስምካ፣ ብሽም ኢየሱስ፣ ኣሜን። ጎይታ ይባርኽኩም፣ ብሩኽ ለይቲ ይግበረልኩም። ደሓን ቀንዩ።